الرحمن الرحيم وبه نستعين والصلاة والسلام على رسوله الكريم سيدنا محمد وعلى آله وصحبه ومن اتبع بهديه إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. ክቡራት ኣሕዋትን ኣሓትን፣ ኣቐዲመ ምዉቕ ዝኾነ እስልምናዊ ሰላምታ ከቕርበልኩም ይፈቱ። ኣነ ሓፍትኹም ከውሰር ዓብድራሕማን ካብ ኢንዲያና። السلام عليكم ورحمة الله تعالى وبركاته وأهلا وسهلا ومرحبا ክብለኩም ይፈቱ። እዚ ወርሓዊ ፕሮግራምና ብሽም EMC ወይ ድማ المجلس الإسلامي الإريتري፣ ማሕበር ደቂ ኣንስትዮ ኤርትራውያን ኣስላም ኣብ ሰሜን ኣሜሪካ ዝካየድ ወርሓዊ ፕሮግራም ብዛዕባ ዕልሚ ናይ እስልምና ብክቡር ሓውና ሸክ እስማዒል ሙክታር ዝካየድ እዩ። እምበኣርከስ እንታይ ክብል ይፈቱ፣ ንኩልኻትኩም ዝመጻኹም ደዊልኩም ኣብ ዘዘለኹሞ ቦታ እንሻኣላህ ብምሉእ ጥዕና ክትህልዉ፣ ሰላም ዘለዎ፣ ቅሳነት ዘለዎ፣ ፍቕሪ ዘለዎ ጥዑም ለይቲ ድማ እንሻኣላህ ሎመዓልቲ ነካይድ። ሎመዓልቲ ከነማሲ ኢና ብዛዕባ ሓንቲ ኣገዳሲት ዝኾነት ኣርእስቲ ክንዛረብ ኢና። ዝሓለፈ 3 ወርሒ ድማ ከም ትፈልጥዎ ዕረፍቲ ወሲድና ነርና። መጀመርታ ኣብ ግዜ ወርሒ 5 6 ክኸውን ረመዳን ነይሩ። ደድሕሪኡ ድማኒ እቲ ናይ ዓመታዊ ኮንቨንሽን ተኻይዱ ማለት እዩ፣ ኣኼባ ኣብ ካሊፎርኒያ። ድሕሪኡ ድማኒ ዒድ ኣልኣድሓ ስለ ዝነበረ ዝሓለፈ ሰሙን፣ ንኩልኻትኩም كل عام وأنتم بخير፣ ኸይር ዘለዎ ዒድ ኣሕሊፍኩም ንክትኮኑ ተስፋ እንዳገበርኩ፣ ንናይ ሎመዓልቲ መደብና ክንጅምር ኢና እንሻኣላህ። ናብቲ መደብ ከይኣተና እንከለና ሓደ ክልተ ሓበሬታ ክህብ ዝደሊ፣ ንሳተን ድማ እንታይ፣ ሓደ 25 ገለ ዝኸውን ደቂቕ እንሻኣላህ ሸክ እስማዒል ሙክታር ካብ ዊኒፔግ ካናዳ ዕልሚ ክህበና እዩ ማለት እዩ። ደድሕሪኡ ድማ እንተ ደኣ ሕቶ ተለኩም ወይ ድማ ዝኾነ ሓሳብ ከተካፍሉና ተደሊኹም፣ ስታር 5 ትቐጡለይ፣ ኢድኩም ሓፍ ከም ዘበልኩም ክርድኣኒ። ሓንሳብ ኢኹም ትዘቕጥዋ ስታር 5፣ ትሕቲ እታ ቁፅሪ 7 ዘላ 5 ጌርኩም። ድሕሪኡ ድማ እዚ ኩሉ ንካይዶ ዘለና ዕልሚ ይኹን መግለፂ ይኹን ኣብ ዩቱብ ይወርድ ኣሎ። ሕጂ ድማ እንታይ ክሕብር ይፈቱ፣ ሓደ ሓሙሽተ ዝኾና ኣለዋ ዝተረፋ ብሕጂ ክኣትዋ እየን ኣብ ዩቱብ። ንሳተን ድማ ናይ ወርሒ 1፣ ወርሒ 2፣ ወርሒ 3፣ ወርሒ 4ን 5ን፣ እዚአን ሓሙሽተ እዚአን እንሻኣላህ ኣብዚ ሰሙን ዝክወርዳ እየን። ንሰን ድማ እተን ዝሓለፈ ኣርእስትታት እየን። እታ መጀመርታ ብዛዕባ ዱዓ ነይራ፣ ሜይ፣ ድሕሪኡ ድማ ታሪክ ናይ ኤርትራ ፓርት 1፣ ታሪክ ናይ ኤርትራ ፓርት 2፣ እታ ራብዐይቲ ድማኒ Muslim and non-Muslim relationship ወይ ድማ ርክብ ከመይ ክኸውን ከም ዝግብኦ መንጎ እስላምን ዘይእስላምን። እታ መጨረሽታ ዝገበርናያ ወርሒ 5 እዚ ዓመት እዚኣ እንታይ ማለት እዩ፣ helping our refugee ወይ ድማ እቶም ሬፊጂ ስደተኛታት ኣብ ሱዳን ዘለዉ ኣብ ካልእ ከመይ ጌርና ከም ንሕግዞም እዩ ነይሩ እቲ ርእስቲ። ናይ ሎመዓልቲ ርእስቲ ድማኒ ብዛዕባ challenges of living in the West፣ እንታይ ማለት እዩ፣ እቲ ሽግር ዘጋጥም ነቲ ናብራ ኣብ ምዕራብ ዘለና፣ ብሕልፊ ንዓና ንኤርትራውያን ኣስላም ከመይ ምዃኑ ኣብቲ መግለፂ ክንኣቱ ኢና እንሻኣላህ። ከም ዝበልኩኹም ማለት እዩ፣ ዝኾነ ሕቶ ዘለኩም ስታር 5 ትቐጡለይ ድሕሪ እዚ ናይ ሸክ እስማዒል ሙክታር ምስ ወደአ ዘረብኡ ማለት እዩ። ሸክ እስማዒል ሙክታር ትሰምዓኒ ተለኻ? نعم. هلا. نعم. مرحبا. نعم. أهلا وسهلا ومرحبا فيك ክብለካ ፈቱ። تفضل. መስመር ከፊተልካ ኣለኹ። طيب، بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين، أما بعد. ዝኸበርኩም ኣሕዋትን ኣሓትን፣ ብመጀመርትኡ ዒድ ሙባረክ። እንሻኣላህ እዚ ዒድ እዚ በረካን ራህዋን ዘለዎ ዒድ ረቢ ይግበረልና። እቲ ሕጂ ዝመጽእ ዒድ ከኣ ኩሉ ሓጎስን ደስታን ዝመልኦ ረቢ ክገብረልና እናተተምነኹ፣ ናይ ሎም መዓልቲ መደብና እንሻኣላህ ክንጅምር። እቲ ኣርእስቱ ከምቲ ሓፍትና ከውሰር ዝጠቐሰቶ ብዛዕባ ኣብ ምዕራብ ናይ ምንባር ዘሎ ሽግራትን ጸገማትን እዩ። ሓደ ካብቲ ኩላህና ንርድኦ ሓቅታት ናይዚ ዓለም እንታይ እዩ፣ ኩነታት ናይ ደቂ ሰብ ኩሉ ግዜ እናተቐየረ እዩ ዝኸይድ። እቲ ኣቦታትና ዘጋጠምዎ ሽግራት፣ ንዓና ሎሚ ዘጋጥመና ሽግራት፣ ብሕጂ ዝመጹ ደቅና ዘጋጥሞም ሽግራት ከኣ ዝተፈላለዩ ይኸውን። እቲ ኩነታት ናይ ሕብረተሰባት ካብ ግዜን ካብ እዋኑን እናተቐየረ እዩ ዝኸይድ። ቀደም ሓንቲ ጓል ኣንስተይቲ ተመርዕያ ባጽዕ ክትኸይድ ከላ ወይ ዓዲ ቀይሕ ወይ መንደፈራ ካብ ኣስመራ ክትከይድ ከላ ብኽንደይ ብኽያትን ብኽንደይ ሓዘንን ብኽንደይ ኣውያትን ሰብ የፋንዋ ነይሩ። ርሑቕ ዓዲ ከይዳ ካብ ሰባ ርሒቓ ካብ ቤተሰባ ርሒቓ ትብል ነይሩ። ሎሚ ግን ኩነታት ተቐይሩ ይትረፍ ዶ ዓዲ ቀይሕ ዋላ ባጽዕ ዋላ መንደፈራ ኤርትራውያን ኣብ ኩሉ ዓለም ተዘርጊሖም ክሳብ ኣውስትራልያ ክሳብ ምዕራብ ሰሜን ኣሜሪካ ኣውሮጳ ኣብ ኩሉ ሸነኻት ናይ ዓለም ህዝብና ብተፈላለየ መልክዕ ፋሕ ኢሉ ማለት እዩ። እቲ ህዝብና ፋሕ ዝበለሉ ቦታታትን ኩነታት ከኣ ዝተፈላለየ ተርእዮታት፣ ዝተፈላለየ ሽግራትን ዝተፈላለየ ሓቅታት ይህልዎ። ስደት ከኣ ጠብዓን ብኣና ኣይጀመረን። ስደት ቀደም ዝነበረ እዩ፣ ዘሎ እዩ፣ ብሕጂ እውን ዝቕጽል ነገር እዩ። ኣላህ ስብሓነሁ ወተዓላ ኣብ ቁርኣን ከም ዝነገረና ሰይድና እብራሂም ዓለይሂ ሰላም ቀደም ከምኡ ምስቲ ወዲ ሓፍቶም ሉጥ ብሰንኪ እምነቶም ንኽስደዱ ከም ተገደዱ ኣብ ቁርኣን ተሓቢሩና ንረክብ። ረሱሉላህ ሰለላሁ ዐለይሂ ወሰለም ከኣ ተሰዲዶም ካብ መካ ንመዲና፣ እቶም ናቶም ብጾት ሰሓባ ከኣ ንመሬት ሓበሻ መጀመርያ ተሰዲዶም፣ ዳሕራይ ከኣ ናብ መዲና ገጾም ተሰዲዶም። ስለዚ ስደት ነበረ እዩ፣ ዘሎ እዩ፣ ብኣና ኣይጀመረን። ሰብ ከኣ ክስደድ ከሎ ብተፈላለየ ምኽንያት ስደት፣ ገሊኡ ብሰንኪ እምነቱ፣ ገሊኡ ብሰንኪ መነባብሮ፣ ገሊኡ ሰላም ብምስኣን፣ ገሊኡ ናብርኡ ንኸመሓይሽ። ስለዚ ሓደ ምኽንያት ኣይኮነን እቲ ሰብ ዝስደደሉ ምኽንያት። እቲ ናህና ስደት ከኣ ብቐንዱ ሰላምን ቅሳነትን ኣብ ዓድና ምስኣን፣ እሱ ነቲ ህዝብና ናብ ስደት ደፋፊእዎ ማለት እዩ። ስደት ከኣ ካብ ስሳታት እዩ ጀሚሩ። ይምክን እቲ ተቐማጣይ ናይ ኣስመራ ካብ ሰብዓታት ክስደድ ጀሚሩ ይኸውን፣ ግን እቲ መታሕት ዝነበረ ይኹን እቲ ኣብ ካልእ ግፍዕታት ዝወርዶ ነበረ ቦታታት፣ ካብኡ ሰብ ካብ ቀደም እዩ ጀሚሩ፣ ካብ ስሳታት ኣትሒዙ ክስደድ ጀሚሩ ማለት እዩ። እቲ ህዝብና ሎሚ ዝርከበሉ ሃገራት ከኣ ዳርጋ ከም ዝበልኩ ኣብ ኩሉ ቦታ ዳርጋ ይርከብ እዩ እቲ ሕብረተሰብ ናህና። መብዛሕትኡ ግን ኣብ ሱዳን፣ ኣብ ስዑድያ፣ ኣብ ኣውስትራልያ፣ ኣብ ኤውሮጳ፣ ብፍላይ ኣብ ዓዲ እንግሊዝ፣ ስዊድን፣ ጀርመን፣ ኣብ ምዕራብ ሰሜናዊ ኣሜሪካ ከኣ ኣብ ካናዳን ኣብ ኣሜሪካ ማለት እዩ። እቲ ነዚ ናህና ሕብረተሰብ ዘጋጥሞ ሽግር ሓደ መልክዕ የብሉን። ከከም ሃገሩን ከከም ኩነታቱ፣ ኣብ ሱዳን ዝነብር ናይ ስራሕ ሽግር ይኹን ናይ መነባብሮ ሽግር፣ እሱ ይምክን እቲ ቀንዲ ሻቕሉ ይኸውን። ኣብ ስዑድያ ዘሎ ኸኣ ናይ ኢቃማ ሽግር ኣሎ፣ ናይ ከፊል ሽግር ኣሎ። ሕጂ ኸኣ ዝመጸ ሓድሽ ሽግራት ኣሎ፣ ናይ ቆልዑ ዶ ክፈሉ፣ ናይ ገለ ዶ ክፈሉ እናበሉ ሓድሽ ሕግታት ስለ ዝመጸ ኸኣ፣ እዚ ገዛእ ርእሱ ሓድሽ ሻቕላን ሓድሽ ሽግራትን ነቶም ኣብ ስዑድያ ዘለዉ ፈጢሩሎም። ስለዚ ኩሉ ቦታ ነናቱ ሽግርን ነናቱ ሕማምን ነናቱ ጸገም ኣለዎ። ኣብ ምዕራብ ዘሎ ህዝቢ ኸኣ፣ ህዝብና ኩነታቱ ፍልይ ዝበለ እዩ። ሽግራቱ ኸኣ ካልእ መልክዕ ዝሓዘ እዩ። ኣብ ምዕራብ ዘለና ኸኣ ኩሉ ኣይኮነን ዳርጋ ስደተኛ ክበሃል ዝከኣል። ልክዕ እዩ፣ ከም ስደተኛታት ብዙሓት ናብዘን ሃገራት መጺአን፣ ግን እዘን ሃገራት እዚኣተን ነቶም ተሰዲዶም ዝመጹ ከከም ኩነታት ናቶም ዜግነት ናይቲ ዓዲ ክወሃቦም መሰል ክወሃቦም ስለ ዘፍቅዳ፣ ብዙሓት ካብቲ ኣባላት ሕብረተሰብና ቀደም ዝኸዱ ሎሚ ዜግነት ናይተን ሃገራት ሒዞም ይርከቡ። ስለዚ ኣውስትራልያውያን ዝኾኑ ኤርትራውያን ኣለዉ፣ እንግሊዛውያን ዝኾኑ ኤርትራውያን ኣለዉ፣ ኣሜሪካውያን ዝኾኑ ኤርትራውያን ኣለዉ። ስለዚ ኣብዚ ሃገራት እዚ ወላ ከምዚ ስደተኛታት ደኣ ይምፅኡ ደኣ እምበረይ ዳርጋ ደቂ ዓዲ እዮም ዝቑፀሩ። ዜግነት ናይቲ ዓዲ ኣለዎም። ኣብቲ ፖለቲካዊ ምቅድዳው ይኹን ኣብቲ ናይ ሕብረተሰባዊ መሰላት ይኹን እሱ ሙሉእ ሙሉእ ከምቶም ደቂ ዓዲ ሙሉእ መሰል ይወሃቦም ማለት እዩ። ኣለዉ ኸ ገና ብሕጂ ዝመፁ ዜግነት ዘይወሰዱ ኸ ዝርከብዎ፣ ግን ብሓፈሽኡ ተቐደም ዝበዝሕ ዝመፀ መብዛሕትኡ ዳርጋ ዜግነት ናይዘን ሃገራት ሒዙ ይርከብ። ስለዚ እዚ ዘለናዮ ኩነታት ብፍላይ ምዕራብ ክበሃል ከሎ ካብ ሓፈሽኡ ኤውሮጳን ኖርት ኣሜሪካ የጠቓልል። ኣውስትራልያ እውን ኣብኡ እትውት እያ። ምዕራብ ዳ ኣይትኹን እምበረይ እቲ ኩነታት መነባብሮ ኩነታት ምስ ምዕራብ እተመሳሰለ ስለ ዝኾነ ኣብቲ ኣዘራርባ ኣውስትራልያ ዳርጋ እውን ትኣቱ እያ። ስለዚ ኣብ ምዕራብ ዘሎ ሽግራት ናቱ መልክዕ ዝሓዘ እዩ። ምዕራብ ከዓ ኩሉ ኣሎ፣ ጽቡቕ ኣሎ፣ ሕማቕ ኣሎ። ክሰክር፣ ክዕንድር ዝደለየ፣ ቁማር ክጻወት ዝደለየ፣ ድራግ ክገብር ዝደለየ፣ ክካፈል ዝደለየ ምርጫ ኣሎ። መንገዲ ሒዙ ክመሃር ዝደሊ፣ ክጽዕር ዝደሊ፣ መንገዲ ረቢ ሒዙ ክኸይድ ዝደሊ፣ እሱ ከዓ በብምርጫ ኣሎ። ስለዚ ብሓፈሽኡ ክንዛረብ ተኾይንና፣ ናይ ምዕራብ ሃገራት ናይ ኩሉ ምርጫ ኣለዎ እቲ ሰብ። እቲ ጸገም እንታይ እዩ? እቲ ሰብ እንታይ ዓይነት ምርጫ ይገብር? ገሊኡ ሕማቕ ምርጫ ይገብር፣ ገሊኡ ከዓ ጽቡቕ ምርጫ ይገብር። ገዲዱ ከምዚ ኹን ዝብለካ የለን። ምርጫ ኣለካ፣ እቲ ምርጫ ኣብ ኢድካ እዩ። ግን ብሓፈሽኡ ክንዛረብ እንተኾይንና ናይ ምዕራብ ሕብረተሰብ ዘይሃይማኖታዊ ሕብረተሰብ ኮይኑ ይርከብ። እንታይ ማለት እዩ ዘይሃይማኖታዊ? ብሃይማኖት ብዙሕ ኣይግደስን እዩ። ሓታ ብሓፈሽኡ ክርስትያን ደኣ ይኹን ደኣ እምበረይ ቤተ ክርስትያን ዝኸዱ እውን ውሑዳት እዮም። ስለዚ ብሓፈሽኡ ናይ ሃይማኖት ተገዳስነት ዘለዎ ሕብረተሰብ ኣይከውንን። መብዛሕትኡ ሰብ፣ መብዛሕትኡ መንእሰይ ሎሚ እንታይ እዩ ዝብል? I don't believe in organized religion። ኣብ ጥርኑፍ ዝኾነ ሃይማኖት ኣይኣምንን እየ ማለት፣ ወላ ብሃይማኖት ተኣመንኩሲ ጥርኑፍ ዝኾነ ሃይማኖት ኣይኣምንን እየ። እንታይ ማለት እዩ? ቤተ ክርስትያንን ብቕሽሽትን ብኸምኡ መልክዕ ዝኸይድ ኣብ ከምኡ ዓይነት ኣይኣምንን እየ ዝብል መንእሰይ ብብዝሒ ይረአ ማለት እዩ። እዚ ብሓፈሽኡ እቲ ሕብረተሰብ ናይ ምዕራብ ሎሚ ናይ ምድሳትን ናይ ምንባርን ናይ ታክስ ምኽፋልን ናይ ሆኪን ናይ ፉትቦል ናይ ስፖርት ናይ መነባብሮ ብሓፈሽኡ ደኣ እምበረይ ናይ ሃይማኖት ኣቃልቦ ዘሎ ሕብረተሰብ ኣይከውንን። እዚ ብሓደ ወገን ሽግር ክፈጥር ይኽእል፣ ብሓደ ወገን ከዓ ገለ ሃዋህው ክህበና ይኽእል ማለት እዩ። ስለዚ ንእስላም ብፍላይ ዘጋጥሞም ሓደ ካብቶም ቀንዲ ሽግራት ኣብ ምዕራብ እንታይ እዩ? እቲ እስላማዊ መንነት ናትካ ምሕላው። እቲ እስላማዊ መንነት ናትካ ምሕላው። ምኽንያቱ ከም ዝበልኩ እቲ ሕብረተሰብ ብሓፈሽኡ ብዛዕባ ሃይማኖት ዘይግደስ ሕብረተሰብ ስለ ዝኾነ፣ ኣብዚ ከምዚ ዓይነት ከባቢ ዝዓብዩ መንእሰያት ከምኡ ዓይነት ልምዲ ወይ ከምኡ ዓይነት ጠባይን ወይ ከምኡ ዓይነት ኣረኣእያ ከሕድሩ ይኽእሉ። ኣብዚ ዓዲ ሃይ ስኩል ይኸዱ፣ ኣዕሩኽቲ ይምስርቱ። ስለዚ እቶም ኣዕሩኽቶም ይኹን፣ እቶም መማህርቶም ይኹን፣ እቶም መማህራን ይኹን፣ እቲ ሕብረተሰብ ብሓፈሻዊ ብዙሕ ናይ ዲን፣ ናይ ሃይማኖት ኣቃልቦ ዘይብሉ ሕብረተሰብ ስለ ዝኾነ፣ እቲ መንእሰይ ከኣ ከምኡ ዓይነት ጠባይ፣ ከምኡ ዓይነት ልምድን ከምኡ ዓይነት ኣረኣእያ ክሕዝ ክሕዝ ስለ ዝኽእል፣ እዚ ነቲ እስላማዊ መንነት ናቱ ከዳኽሞ ይኽእል ማለት እዩ። እዚ ጸገም ክኸውን እምበኣርከስ ነቶም ወለዲ፣ ወለዲ ይምክን ዝሓሸ ኩነታት ይህልዎም፣ ብሰንኪ እቲ ኣብ ሃገሮም ዝረኸብዎ ኣተዓባብያ ቁሩብትለይ እቲ ናይ እስላማዊ እንታውነት ይህልዎም ወይ ይስምዖም ይኸውን። ግን እቶም መንእሰያት ብሓፈሽ፣ እቲ ሕብረተሰብ ብሓፈሽኡ ናብ ከምኡ ገጹ ስለ ዘይመርሖም፣ ኩሉ ግዜ እቲ እስላማውነት ናቶም ኣብ ሓደጋ ኩነታት ይህሉ ማለት እዩ። እሱ ጥራሕ ዘይኮነ ኸኣ ሎሚ ኢንተርነት ኣሎ። ዓለም ኩሉ ዳርጋ ከምዚ ሓንቲ ንእሽተይ ገጠር እዩ ኮይኑ ዘሎ፣ ግሎባል ቪሌጅ። ኣብዚ ኸኣ ብዙሕ ይበሃል፣ ብዙሕ ይዝረብ። ብዙሓት መንእሰያት ካብዚ ኣነ ዝሪኦም ወይ ካልኦት ዝርእይዎም፣ ቀደም ኣቦታት ዘይሓትዎ ነበሩ ሕቶታት ይሓቱ። ኣነ ንምንታይ ገርል ፍረንድ ክህልወኒ ዘይክእል? ንምንታይ እዚ ሓራም ይኸውን? ኩሎም ኣዕሩኽተይ ኣለዎም ዶ ገርል ፍረንድ? ገሊኡ ይብሉ፣ ንምንታይ ክንታይ ኣለዎ ከይደ ቀዳምን ሰንበትን ምስ ኣዕሩኽተይ ከይደ ብሓንሳብ እንተሰተናሲ እንታይ ኣለዎ? ምስኦም ክዋጋዕ ደሊ፣ ምስኦም ከምሲ ደሊ። ኣነ ደኣ ንምንታይ ሓሙሽተ ግዜ ክሰግድ ኣለኒ? ከምኡታት ዘመሳሰለ፣ ከምኡውን ክብድ ዝበለ ሕቶታት ዝሓቱ መንእሰያት ኣለዉ። እዚ ከምዚታት ዓይነት ሕቶታት ከኣ ዳርጋ ብብዝሒ ኣብ መንእሰያት ይረአ ኣሎ ማለት እዩ። ስለዚ እቲ ሓደ ካብቲ ዓቢ ጸገማት እንታይ እዩ ዘሎ? ከመይ ጌርና እቲ እስላማዊ መንነት ናይ መንእሰይ ናህና ንሕሉ ማለት እዩ። ኣነ ኸኣ ካብዚ ዝሪኦ ብዙሓት ስድራታት ኣብዚ ጸገም የጋጥሞም ኣሎ። ደቆም ይጠፍኡ ኣለዉ። እስላማዊ መንነት ናቶም ዳርጋ ይጠፍእን ይሃስስን ኣሎ። ሓደ ካብቲ ዝገርም፣ ኣነ ሓደ ሓደ ግዜ መሳጊድ ዝሪኦ፣ ሓደ ሓውና ይመውት ሃንደበት ወይ ሓሚሙ። ሰብኣይ እዚ መዋእሉ ኩሉ ግዜ መስጊድ ክመጽእ ትሪኦ። ግን ኣብቲ ሰላተ ጀናዛ ክኸውን ከሎ ሽዑ ሪኢኻዮም ዘይትፈልጥ ደቁ ሽዑ ይረኣዩ። እዚ ደቂ ዳ ዘለዎ ይመስለና ነይሩ ትብል። ላ ደቁ ኣለዉ፣ ግን ዳርጋ ጠፊኦም ነይሮም። ስለዚ መዓስ ይረኣዩ ማለት እዩ? ኣብቲ ግዜ ሰላተ ጀናዛ ናይ ወለዶም። ስለዚ ግን እንሻላ እቲ ኩነታት ናህና ከምኡ ኣይበጽሕን። ግን ከምዚ ዓይነት ሽግር ኣሎ፣ ርኡይ እዩ። ኣነ ኸኣ ካብዚ ዘስተውዓልክዎ እቶም መንእሰያት ዳርጋ ሰለስተ መልክዕ ዘለዎም ይኾኑ። ገሊኦም መንእሰያት ብዲን ናቶም ዕዉታት፣ ብትምህርቶምን ብመነባብሮ መልክዕ መነባብሮኦም ዕዉታት። እንታይ ማለት እዩ? እዚኣቶም ብደንቢ እስልምና ዝፈልጡ፣ እስልምና እተመሃሩ፣ እቲ ፍልጠቶም ናይ እስልምና ኸኣ ስቕ ኢልካ ኣቦይ እስላማይ ነይሩ፣ ኣደይ እስላማይ ነይሩ ከይኮነ፣ ፈሊጦም፣ ተረዲኦም፣ እሞ ኸኣ ብመልክዕ ንኻልእ ክግልጹን ከተንትኑን፣ ንምንታይ ዝገብሩ፣ ንምንታይ ዘይገብሩ ተረዲኦም፣ እሞ ኸኣ ንኻልኦት ክገልጹ ዝኽእሉ ቁኑዓት ክኢላታት ዝኾኑ እስላም። ብተወሳኺ ነዚ ኸኣ ትምህርቶም ንፉዓት፣ ከም ስርዓት ብደንቢ ትምህርቲ ዝወድኡ፣ ጽቡቕ ስራሕ ወይ ጽቡቕ ካሪየር ዘለዉ፣ እዞም ቀዳማይ መንእሰያት ወይ ሓደ ዓይነት ዘለዎም መንእሰያት ይኾኑ። ከምዞም መንእሰያት ከኣ ኣለዉ፣ ኣልሓምዱሊላህ፣ ያዕኒ ውሑድ ኣይኮኑን። ኣለዉ ብዙሓት ከም ስርዓት ብደንቢ ዕዉታት ኣብቲ ናቶም ፕሮፌሽን፣ ኣብ ትምህርቶም፣ ኣብ ሓዳሮም፣ ኣብ እስልምና ናቶም መንገዶም ሒዞም ዝኸዱ ብዙሓት ካብኦም ይረኣዩ። ካልኦት ከኣ ኣለዉ ኣብ ዲን ናቶም ዕዉታት ዘይኮኑ፣ እስልምና ናቶም ጭራሽ ዘጥፍዎ፣ ግን ኣብቲ ትምህርቶም ይኹን ኣብ ካሪየር ናቶም ከኣ ጽቡቕ ቦታ ዘለዎም። እንታይ ማለት እዩ? ጽቡቕ እተመሃሩ፣ ጽቡቕ ስራሕ ዘለዎም፣ ጽቡቕ ኩነታት ዘለዎም፣ ስለዚ ኣብ ኣዱንያ ናቶም ጽቡቕ መልክዕ ዘለዎም፣ ግን እስልምና ናቶም ዘጥፍእዎን ዝሓበርዎ፣ እስልምና ናጥፍኦም ዝርስዕዎ። እዚኣቶም ካብ ብዝሒ መዓስ ዝረኣዩ ሰላት ኣልዒድ ክርከብ እንከሎ፣ ይምክን ሰላት ኣልዒድ ከም ገለ ሓንሳብ መጹ ኾኑ፣ ገሊኦም ይምክን ሓታ ሰላት ኣልዒድ ዳርጋ ረሲዖማ ይኾኑ። እዚኦም ካልኣይ ዓይነት እዮም። ሳልሳይ ዓይነት ከኣ ኣብ ዲን ናቶም ዕዉታት ዘይኮኑ፣ ኣብ ትምህርቶምን መነባብሮኦም ዕዉታት ዘይኮኑ። እዚኦም ከኣ ይረኣዩ ኣለዉ ብብዝሒ። እዚ ከኣ ቁሩብትለይ ዘስግእ እንታይ እዩ? ብብዝሒ ኣብቲ ካብ ቀርኒ ኣፍሪቃ ዝመጻ ሃገራት ብዙሕ ይረአ ኣሎ። ንኣብነት ከም ምሳሌ ክወስድ እንተኾይነ፣ ኣብ ከተማ ቶሮንቶ ኣብ ካናዳ ኣብ ዝተገበረ መጽናዕቲ፣ ሓደ ሲሶ ካብቶም ሶማላውያን ተማሃሮ፣ እንታይ ማለት እዩ? Somali, one third of the students of the Somali community ሃይ ስኩል ኣይውድኡን እዮም። 12 ክፍሊ ኣይውድኡን እዮም። ሓደ ሲሶ። እዚ ቁጽሪ እዚ ኸዓ ቀሊል ቁጽሪ ኣይኮነን። እዞም ትምህርቲ ዘይወድኡ፣ እቲ ናይ ስራሕ ዕድላቶም ውሱን እዩ። ስራሕ ተረኸቡ እውን እቲ ናቶም እትዋት ድኹም እዩ። እሱ ጥራሕ ዘይኮነ ኸዓ ኣብ ብዙሕ ጌጋታት ኣትዉ። ኣብ ድራግ ኣትዉ ጥራሕ ዘይኮነ፣ ሎሚ ጋንግ ዝበሃል ይረአ ኣሎ ብብዝሒ። እዚ ጋንግ ኸዓ ብዙሓት ወይ ገሊኦም መንእሰያት ኣብኡ ኣትዉ ኣለዉ። ክሳብ ሶማሊ ጋንግ ዝበሃል ኣሎ። ኤርትራውያን፣ ኢትዮጵያውያን፣ ጀኑብ ሱዳን ዝኣትዉ ጋንግታት ኣሎ። ኣብ ጋንግ እተቐተሉ ናህና መንእሰያት እውን ኣለዉ። ስለዚ እዚኦም ከኣ ሳልሳይ ዓይነት ይኾኑ። ኣብ ዲን ናቶም ዕዉታት ዘይኮኑ፣ ኣብ ዱንያ ናቶም ዕዉታት ዝኾኑ። ልክዕ እዩ። ትምኒት ናይ ኩላህና እንታይ እዩ? እቶም ደቅና ካብቶም ቀዳሞት ዓይነት መንእሰይ ክኾኑ። እንታይ ማለት እዩ? ኣብ ዲን ናቶም ንፉዓት፣ እስልምና ናቶም ብልክዕ ዝፈልጡ፣ እሞ ኸዓ ኣብ ትምህርቶምን ኣብ መነባብሮ ናቶም ዕዉታት። ኣነ እዚ ክብሎ ዘለኹ እንታይ እዩ? ሓደ ሰብ ኣብ ዲን ናቱ ዕዉት ተኾይኑ፣ ናይ ግድን እዩ ኣብ ትምህርቱ እውን ዕዉት ክኸውን እዩ። ምኽንያቱ እስልምና ንመንእሰይ ሓለዋ እዩ። ካብ ብዙሕ ጠንቅታት እስልምና ይሕልዎም፣ ካብ መስተ ይሕልዎም፣ ካብ ድራግ ይሕልዎም፣ ካብ ብዙሕ እቲ መንእሰያት ዘጓንፎም ዘሎ ጸገማት ብሓፈሽኡ ካብኡ እስልምና ይሕልዎም። እሱ ጥራሕ ዘይኮነ፣ እስልምና ጥርናፈ የምህሮም፣ ጸዒርካ ጻዕረኛ ምዃን የምህሮም። ብዙሕ ካብ እስልምና ዝመሃርዎ ባህርያታት እዚ ናብ ትምህርቶምን ናብ መነባብሮኦም ዓወት ከምጽኣሎም ይኽእል። ስለዚ ብሓፈሽኡ ኣነ ክዛረብ ተኾይነ፣ መንእሰያት ኣብዞም ሰለስተ ዓይነት ክፍልታት ይምቀሉ። ከምቲ ዝጠቐስኩ ኣብቲ ቀዳማይ ክፍሊ ብዙሓት መንእሰያት ከምዚ ዓይነት ኣለዉ። ክትሪኦም ከለኻ ናይ ብሓቂ ደስ ዝብሉኻ፣ ኣነ ባዕለይ ብቐረባ ዝፈልጦም መንእሰያት ካብ ሕብረተሰብና ይኹን ካብ ካልእ ሕብረተሰብ ብዙሓት ዝድነቑ ከምኡ ዝመሰሉ መንእሰያት ኣለዉ። ገሊኦም ክሳብ ሓካይም፣ ሓካይም ጥራሕ ዘይኮነ ልዕል ዝበለ ደረጃ ናይ ሕክምና ሃልይዎም እሞ ኸዓ ቁርኣን ሓፊዞም ዓረብ ዝፈልጡ፣ ንሰብ ይትረፍ ዶ ነፍሶም እስልምና ፈሊጦም ዘይኮነ ንኻልእ ሰብ ዘፍልጡ ብርክት ዝበሉ መንእሰያት ይረኣዩ። ብኣንጻሩ ኸዓ ኣብ ዱንያ ዘይነፍዑ፣ ኣብ ዲን ዘይነፍዑ መንእሰያት ከኣ ብዝሒ ይረኣዩ። ኣብ ቤት ማእሰርቲ ዘለዉ ብሰንኪ ዝተፈላለየ ጸገማት፣ እዚኦም ከኣ ይረኣዩ፣ ውሑዳት ኣይኮኑን። እዚ ቁሩብ ስለ ዘሻቕል ከኣ እዚ ብብዝሒ ኣብቲ ናህና ሕብረተሰብ ክረአ ይጅምር ኣሎ። መንጎ መንጎ ኸዓ ኣብ ዱንዮም ዝነፍዑ፣ ኣብ ዲኖም ዘይነፍዑ ይርከቡ ማለት እዮም። ስለዚ ሕጂ እቲ ዝዓበየ ጸገም እንታይ እዩ? ንወለዲ ወይ ንስድራታት ከመይ መልክዕሲ እቶም ደቅና ካብቶም ቀዳሞት ዓይነት ከም ዝኾኑ ንገብር? ዕዉታት ኣብ ዲኖም፣ ዕዉታት ኣብ ናይ ኣዱንያ ነገራቶም። እዚ ንክንገብር ከኣ ሓደ ካብቲ ኩሉ ወለዲ ክርድእዎ ዝግባእ፣ ኣቆልዑት ምዕባይ ሎሚ ናይ እግሪ መገድኻ ዝግበር ነገር ኣይኮነን። እዚ ብእንግሊዝኛ ዝበሃል it's a full time job። ሰብኣይን ሰበይትን ብሙሉእ እዋኖምን ዓቕሞምን ሓሳቦምን ጻዕሮምን ኣብ ደቆም ክኸይድ እዩ ዝግባእ። ከምቲ ቀደም ገዲፍካዮም፣ እቲ ሕብረተሰብ የዕብዮም ነይሩ። ጎረቤት ወድኻ ቀጽዓልካ፣ ሓላፊ መንገዲ ወድኻ ቀጽዓልካ፣ ኣብቲ ከባቢ ኮይኑ ምስ ቆልዑ ትጻወቱ፣ ኩዕሶ ትጻወቱ፣ ኣበይ ከም ዘለዉ ከም ኣቆልዕ ሒዝካ ኣይትሪኦምን ኢኻ፣ እንዳ ቁርኣን እንዳ ሸኽና ትወስዶም። ሎሚ የለን፣ እቲ ኩነታት ተቐይሩ እዩ። ጎረቤትካ መን ምዃኑ ኣይትፈልጥን ኢኻ፣ እቲ ከባቢ ዘሎ ኩነታት ኣይትፈልጥን ኢኻ፣ እቲ ዝኸድዎ ቤት ትምህርትታት፣ እቲ ዝመሃርዎ ብዙሕ ሽግራትን ጸገማት ኣሎ። ግን ክብሎ ዝደሊ ኸኣ፣ እቲ ምዕራባዊ ሕብረተሰብ ነጻ ዝኾነ ሕብረተሰብ እዩ። ክትጽይቕ ተደሊኻ ትጽይቕ ትኽእል፣ ክትዕሪ ተደሊኻ ትዕሪ ትኽእል። ስለዚ ሎሚ እስላም ኣብ ምዕራብ ውሑዳት ኣይኮኑን፣ ቁጽሮም እናበዝሐ እዩ ዝኸይድ ዘሎ። ዳርጋ መስጊድ ዘይብሉ ከተማ፣ ቤት ትምህርቲ ዘይብሉ ከተማ፣ ናይ መንእሰያት ፕሮግራማት፣ ዝተፈላለየ ዓይነት ፕሮግራማት ዘይብሉ፣ ብፍላይ ኣብ ዓበይቲ ከተማታት ዘሎ መስጊድ ዳርጋ የለን። ልክዕ እዩ፣ ኩሉ መስጊድ ዝተፈላለየ መልክዕን ሕብርን ይህልዎ። ግን እቶም ዝያዳ ዝዕወቱ ካብቶም ቀዳሞት ዓይነት መንእሰያት ደቅና ክኾኑ እንተደሊና፣ እቶም ኣቆልዑት ኣብቲ ዘሎ ፕሮግራማት ክሳተፉ ይግባእ። ኣነ ካብዞም ዝረኣኹዎም መንእሰያት ንኣብነት ተገዲሶም ወለዶም ናይ መንእሰያት ፕሮግራም፣ ዩዝ ካምፕ ይኹን፣ ናይ ካምፕ ናይ መንእሰያት ይኹን፣ ናይ መንእሰያት ስፖርት ፕሮግራም ይኹን፣ ናይ መንእሰያት መንተሪንግ ፕሮግራም ይኹን፣ መስጊድ ክመጹ እንከለዉ ከም ስድራ ኩሎም ተሓባቢሮም ይመጹ። ኣብ መስጊድ ካብ ቮለንቲር ዝሳተፉ፣ ብተፈላለየ መልክዕ ንደቆም ኣብቲ ዘሎ እስላማዊ ሕብረተሰብ ንኸሳትፍዎ፣ ንኸካፍልዎ ስለ ዝጽዕሩ፣ እቲ መንእሰይ ኣብቲ ሸዊት ዕድሚኡ ፍቕሪ ናይ መስጊድን ፍቕሪ ናይ እስላማዊ ባህርያትን ጸባያትን የሕድር ማለት እዩ። ስለዚ ወለዲ ብዝያዳ ክጽዕሩ ኣድላዪ ይኸውን። ዘይከኣል ኣይኮነን፣ ይከኣል እዩ፣ ግን ጻዕሪ የድልዮም። እዚ ሓደ ካብቲ ዝዓበየ ጸገማት ክብሎ ዝኽእል ናይ መንእሰያት፣ ከመይ ጌርካ እዞም መንእሰያት እስላማዊ መንነት ናቶም ትሕሉ፣ ከመይ ጌርካ ካብ ጥፍኣት ትሕልዎም፣ እዚ ሓደ ካብቲ ቀንደኛ ሽግራትን ጸገማት እዩ። ኣነ ኸኣ እዚ ሽግር እዚ በዚ መስለኒ ቀሊል ሽግር ኣይኮነን። ንሕና ኣብ ገሊኡ ሕብረተሰብ ክሪኦ እንከለኹ፣ ዳርጋ ገሊኡ ሕብረተሰብ ኣሎ፣ ሸቕላይን ክንደቆምሲ ዲኖም ሕዙ ዶ ኣይሕዙን እምበር፣ ዳርጋ ብናይ ትምህርቶም፣ ብናይ ፕሮፌሽናቶም ደቆም ዳርጋ ኩሎም ዕዉታት ይኾኑ። እቲ ናና ሕብረተሰብ፣ ሕብረተሰብና ክብል ከለኹ፣ ካልእ እውን ካብቲ ቀርኒ ኣፍሪቃ ዝመጽእ ሕብረተሰባት፣ ብዙሕ ናይ ጋንግ ሽግር ይረአ ኣሎ፣ ናይ ድራግ ሽግር ይረአ ኣሎ። እቶም መንእሰያት ኣብ ትምህርቲ ጽቡቕ ዘይደፍኡሉ፣ ሓደ ሓደ መንእሰያት ኣብኦም ይረአ ኣሎ። እዚ ጥራሕ ዘይኮነ እውን፣ ወላ ትምህርቲ ተኸዱ ከማን እቲ ዝመርጾ ዘሎ ፕሮፌሽን፣ ገሊኡ ጠቓሚ ዘይኮነ ፕሮፌሽን ኣሎ። እዚ ከይድካ እንታይ እሞ ናይ ባችለር ኦፍ ሶሽዮሎጂ ወይ ጂኦግራፊ፣ እዚ ወላ ሓንቲ ኣብ ምንም ክወስዶም ኣይክእልን። እንታይ ማለት እዩ? ካሪየር ፕላኒንግ፣ ሜንተሪንግ፣ እዚታት ሲ ይውሕዶም ኣሎ። ስለዚ እንታይ ክብል ዝደሊ፣ ምዕራብ ጽቡቕ ኣሎ፣ ሕማቕ ኣሎ። እዚ ጽቡቕን ሕማቕን ኣመሚኻ እቲ ዝሓሸ ከመይ ጌርካ ትረክብ ካብ ሕብረተሰብ ሓደ ካብቲ ዝዓበየ ሽግራትን ጸገማትን እዚ እዩ። ኣብዚ ክጠቕሶ ዝደሊ ሓደ ካብቲ ጸገማት እንታይ እዩ ዘሎ? ናይ ስድራ ሰላምን ምቅድዳውን። ኣብ ስድራ ሰላምን ምቅድዳውን ክስእን ከሎ፣ እቶም ቆልዑት እቲ ሰላመትን ምቅድዳውን ኣብ ገዛ ተዘይረኸቡ፣ ኣብ ካልእ ክረኽቡ እዮም ዝፍትኑ። ሓደ ሓደ ይረአ ኣሎ ካብ ሕብረተሰብና ብዙሕ ምስሕሓብ ናይ ሓዳር ጉዳያት። ምኽንያቱ ኣብ ስዑድያ ነይሮም ወይ ኣብ ሱዳን ነይሮም ወይ ኣብ ሃገርና ነይሮም፣ ኣብኡ እቲ ናይ ሰብኣይን ርክብን እቲ ናይ ሰበይትን ናይ ሰብኣይን ርክብን ሓደ መልክዕ ዝሓዘ ይኸውን፣ ኣብዚ ካልእ መልክዕ ዝሓዘ ይኸውን። እሳ ትሰርሕ፣ እሱ ይሰርሕ፣ እሳ ገንዘብ ትእቱ፣ እሱ ገንዘብ የእቱ። እዚ ዝተፈላለየ ኩነታት ይፈጥር። ስለዚ እዚ ናይ ሓዳር ዘይምቅድዳው ከኣ እዚ ሓደ ካብቲ ሽግራት ይኸውን። እዚ ሽግር እዚ ከኣ ኩላህና ክንዕዘቦ ዝግባእ ሽግር እዩ። ጠብዓን ግዜ ኣይፍቅድን እዩ። እቲ ሽግራት ኣነ ኩሉ ክዝርዝር እሱ ኣይኮነን እቲ ዕላማ ናተይ። እተን ቀንዲ ቀንዲ እየ ክጠቅስ ሓሳብ ዘላኒ። ሓንቲ ክጠቕሳ ዝደሊ ከኣ እንታይ እዩ? ረሱሉላህ ሰለላሁ ዐለይሂ ወሰለም እንታይ ይብሉ? "واليد العليا خير من اليد السفلى." እታ ላዕለወይቲ ኢድ ትበልጽ ካብታ ታሕተወይቲ ኢድ። ላዕለወይቲ ኢድ እንታይ እያ? እታ ትህብ ወይ ክትህብ እትኽእል እያ። ታሕተወይቲ ኢድ ከኣ እታ ተቐባሊት ማለት እዩ። ሓደ ካብቲ ጽቡቕ ናይ ምዕራብ እንታይ እዩ? ብፍላይ በዓል ኤውሮጳን እዚ ከምኡውን ካናዳ፣ ብመጠኑ ካብ ኣሜሪካ ብዙሕ ናይ መንግስቲ ሓገዛት ኣሎ። እዚ ናይ መንግስቲ ሓገዛት ስራሕ ንዝሰኣኑ፣ ናይ ቁጠባዊ ሽግራት ዘለዎም፣ ናይ ገዛ ክራይ፣ ሰብሲዲ ገዛ ይኹን ፕሮጀክት ዝበሃል ከምኡታት ኣሎ። እዚ ኸኣ መቸስ ስደተኛ መጀመርያ ክመጽእ እንከሎ ኩሉ ብኸምኡ ይሓልፍ። ንሕና ጥራሕ ዘይኮና ካልኦት እውን ብኸምኡ ይሓልፉ እዮም። መጀመርያ ጋሻ ኮይንካ ክትመጽእ እንከለኻ ክሳብ ትደራጀው፣ ክሳብ ቋንቋ ትፈልጥ፣ ክሳብ እቲ ዓዲ ትፈልጥ፣ ክሳብ ነፍስኻ ተማዕብል፣ ኣብዚ ከምዚ ዓይነት ናይ መንግስቲ ጽግዕተኛ ኮይንካ ክትነብር ዳርጋ ርኡይ ዝኾነ ነገር እዩ። ግን እንታይ እቲ ዝዓበየ ጸገም ኣነ በዝመስለኒ እዚ ነገር እዚ ልምዲ ከይከውን፣ ልምዲ ከይከውን እሞኒ ኣብቲ ፓቨርቲ ሳይክል ወይ ከኣ እዚ ናይ ዙርያ ናይ ድኽነት ሕብረተሰብና ከይኣቱ። ምኽንያቱ ኮፍ ምባል፣ ናይ መንግስቲ ጣሽሙ ምውሳድ እንተለሚድካ ሓደ ሓደ ግዜ እቲ ልማድ እቲ ሓደገኛ ክኸውን ይኽእል። እንታይ እሞ ደይ ሰሪሕካ ኣይሰራሕካ ኩሉ ሓደ እዩ፣ ኮፍ ኢልካ ናይ መንግስቲ ምብላዕ ዝሓይሽ ዝበሃል ኣዘራርባ ሓደ ሓደ ግዜ ይስማዕ፣ ብፍላይ ኣብ ገሊኡ ሃገራት ኣውሮጳ። ግን ንሕና ካብቲ ረሱሉላህ ሰለላሁ ዐለይሂ ወሰለም ዝሓበሩና ኩሉ ግዜ ጻዕረኛታት፣ ተቓለስቲ፣ ሰሪሕና ብጻዕርና ዳ ክንነብር እምበረይ ብናይ መንግስቲ ትኳብ ክንነብር እዚ ጽቡቕ ኣይኮነን ንዓና። ከምቲ ዝበልክዎ ኩሉ ነናቱ ኩነታት ኣሎ። ኢማም ሻፊዒ እንታይ ይብሉ ነይሮም? "وانصب فإن لذيذ العيش في النصب." ጸዓር፣ ተቓለስ፣ እታ ምቅርቲ መግቢ ጽዒርካ ተምጽኣ መግቢ እያ። ስለዚ ኣብቲ ስድራ ኣቦ ዘይሰርሕ እንታይ እሞ ኮፍ ኢሉ ናይ መንግስቲ ጥራሕ ዝወስድ እንተኾይኑ፣ እዚ ነቲ ውላድ ኣሉታዊ ኣሰር ክገድፈሉ ይኽእል ማለት እዩ። ስለዚ ንሕና እንታይ ክብል ዝደሊ፣ እቲ ሕብረተሰብና ኣብቲ ናይ ድኽነት ዙርያ ከይኣቱ፣ ናይ ኩሉ ግዜ ወሳዲ ኮይኑ ከይተርፍ፣ ከምቲ ዝበልኮ ጽቡቕ እዩ እዚ ነገር እዚ ክህሉ። እዚ ዕድል እዚ ሰብ ኣብ ስዑድያ ኣይረኽቦን እዩ፣ ኣብ ሱዳን ኣይረኽቦን እዩ፣ ኣብ ምስሪ ኣይረኽቦን እዩ፣ ኣብ ዓዲ ዓረብ ኣይረኽቦን እዩ። መንግስቲ ኩሉ ተማልኣልካ፣ ገዛ ትካረየልካ፣ ክራይ ገዛ እዚ ማህያ ትበካ፣ ስራሕ ዘይብልካ ማለት እዩ። እዚ ጽቡቕ እዩ፣ ሽግራት ክህልወካ እንከሎ መጽግዒ ኣለካ ማለት እዩ። ግን እንታይ እዩ ክብሎ ዝደሊ፣ ከም ሕብረተሰብ እዚ ከም ታሽምኾ፣ ከምዚ ልሙድ ወይ ኖርማል ኮይኑ ክውሰድ የብሉን። እዚ እቲ ከፊኡካ ካልእ ኣማራጭ ስኢንካ ናብኡ ክትጽጋዕ እንተዘይኮነ፣ ከም ልሙድ ነገር እንተተወሲዱ ሳዕቤናቱ ጽቡቕ ኣይኮነን ንሕብረተሰብ። ነቶም መንእሰያት እውን ጽቡቕ ኣይኮኑን። ንሱ ጥራሕ ዘይኮነ እውን ገሊኡ ሰብ ክሳብ ምሕሳው ምእንቲ ዝያዳ ገንዘብ በትን በትን ከእቱ፣ እዚ እስላማዊ ባህሪ ኣይኮነን። እስላማዊ ባህሪ ምጽዓር፣ ምቅላስ፣ ንፉዕ ክትኸውን፣ ሓርኮትኮት ምባል፣ ታክስ ፔየር ክትኸውን፣ ታክስ ከፋሊ ደኣ እምበረይ ናይ መንግስቲ ገንዘብ ትካብ ኣካቢ ክትኸውን፣ እዚ ሓደ ካብቲ ሕብረተሰብና ይኹን ካልኦት ሕብረተሰባት ዘጋጥሞም ሽግራት ይኸውን። እዚ ሽግር እዚ ክእለ ከዓ ሓደ ሰብ ኣይኮነን ክቕይሮ ዝኽእል፣ ክልተ ሰብ ኣይኮነን፣ እንታይ ደኣ ናይ ኩላህና ምትሕብባር የድሊ። ግን ብመሰረቱ ኩላህና ክንርድኦ ዝግባእ ከም ሓሳብ ደረጃ፣ ከም እስላማይ መልክዕ እስልምና እንታይ ዘተባብዓና? ክንስራሕ፣ ክንጽዕር። ረሱሉላህ ሰለላሁ ዐለይሂ ወሰለም መንእሰይ መጺኡ ሓገዝ ወይ ዘካት ክሓትት ከሎ ይብሎም ነይሮም ብግልጺ፣ ዘካት ንጥዕናን ክእለት ዘለዎ ሰብ ኣይፍቀዶን እዩ። እሱ ጥራሕ ዘይኮነ ይሕብርዎም ነይሮም። ክንዲ መጺኻ ሓገዝ ትሓትት ከም ዘይትገብር፣ ዕንጨይቲ ኣኪብካ ዘይትሸይጥ፣ ከምኡ እናበሉ ይሕብርዎም ነይሮም። ስለዚ ንሕና፣ እቲ ሕብረተሰብ ናትና ከመይ ገይሩ ምሁር ይኸውን፣ ከመይ ገይሩ ሃብታም ይኸውን? ሃብቲ ነውሪ ኣይኮነን፣ ድኽነት ደኣ እዩ ነውሪ እምበረ ሃብቲ ነውሪ ኣይኮነን። ዓሊ ብን ኣቢ ጣልብ ረዲየላሁ ዐንሁ እንታይ ይብል ነይሩ? "ለው ካነ ልፈቅሩ ረጁለን ለቀተልቱህ።" ድኽነት ሰብኣይ ነይሩ ተዝኸውን ምቐተልክዎ ነይረ። ሃብቲ ዝጽላእ እንታይ እዩ? ኣብ ፍዕፍዕን ኣብ ሰብ ምዕማጽን ኣብ ሓራም ምእታውን ክመጽእ እንተዘይኮነ ሃብቲ ጽቡቕ እዩ። ስለዚ እንታይ እዩ ዘሎ? ብዙሕ ዕድላት ኣሎ ኣብ ሕብረተሰብ፣ ኣብ ምዕራብ። እቲ ሕብረተሰብ ናህና ዝህብ እምበረይ ዝወስድ ንኸይከውን እዚ ምጽዓር ኣድላይ ይኸውን። ናይ ሶሻል ወርክስ ከም ዝዛረቡ ሓደ ሓደ ግዜ ብዛዕባ ገሊኡ ሕብረተሰብ እንታይ ይብሉ? በዓል ቻይኒዝ ሕብረተሰብ ይኹን ወይ ካልእ እውን ሕብረተሰብ ከምኦም ዝመስሉ ክዛረቡ እንከለዉ፣ "This is a community that doesn't take a penny from the government" ወይ ካብ መንግስቲ ሳንቲም ዘይወስዱ ሕብረተሰብ እዮም ይብሎም። እንታይ ማለት እዮም? ተቓለስቲ እዮም። ኣብ ሸቐጥ ኣትዉ፣ ኣብ ጥበብ ይኣትዉ፣ ኣብ ትምህርቲ ይኣትዉ። ንሕና ኸኣ እቲ ሕብረተሰብና ከምኡ ዓይነት ልምዲ ነይርዎ። ቀደም ሰብ ወላ ደኽዩ ከፊእዎ እንከሎ ሃቡ ኣይብል ነይርዎ፣ ዒፋ ነይርዎ። ስለዚ እዚ ዒፋ ናይ እስልምና ክንመልሶ፣ ሕብረተሰብ ናህና ምሁር ንክኸውን፣ ጥርኑፍ ክኸውን፣ ክእለት ዘለዎ ክኸውን፣ ደቅና ኸኣ ከምኡ ምሁራትን ብሱላትን ንፉዓትን ክኾኑ እዚ ኣድላይ እዩ። እዚ ኸኣ ካብቲ ሽግራት ዘጋጥመና እዩ። ኣነ እዚ ነገራት ሽግራት እዩ ዝብሎ፣ ምኽንያቱ ርኡይ ዝኾነ ነገር እዩ። ይምክን ኣብ ኖርት ኣሜሪካ ዘሎ መብዛሕትኡ ይስራሕ ክኸውን፣ ግን ኣብ ገሊኡ ናይ ኣውሮጳ ሃገራት፣ ናይ መንግስቲ ደገፍ ተጸባይ ብዙሕ እዩ። እዚ ነገር እዚ ኸኣ ይምክን ግዝያዊ ክኸውን ተስፋ ይገብር። ምኽንያቱ ናይ ቋንቋ ሽግር ኣሎ። ናይ ሽዊድን ቋንቋ ይኹን ናይ ጀርመን ቋንቋ ይኹን ወይ ከኣ እቲ ናይ ዓዲ ባህሊ ወይ እቲ ናይ ዓዲ ልምዲ፣ እቲ ናይ ዓዲ ኩነታት ሽግር ይፈጥረልካ እዩ ከም ሓድሽ ሰብ። ግን ከም ዕላማ መልክዕ፣ ኣነ ኢንሻኣላህ እስኪ ኣብዘን ዝመጻ ዘለዋ 5 6 ዓመት ክቃለስ እየ። ወላ ገለ ክመሃር እስኪ፣ ወላ ፍልኛ ክመሃር ዶ፣ ወላ ገለ ክመሃር ዶ፣ ካብዚ ናይ ታሽሙ ኩነታት ክወጽእ። እንታይ እቲ ሓደገኛ ነዚ ነገር እዚ ኖርማል ጌርካ ምውሳድ፣ ልሙድ ኮይኑ ኻላስ ነውሪ ዘይኮነ፣ እሺ መርሓባ ኢልካ ተቐቢልካ ትወስዶ ተኾይንካ እዚ ጸገም እዩ። እዚ ሓደ ካብቲ ሽግራትን ጸገማትን በዚ መስለኒ ኩላና ክንርድኦ ዝግባእ እዩ። ምስዚ ሽግራት ከኣ ሓደ ሓደ ግዜ እዚ ብመንግስቲ ተደጊፉ ዝወሃብ ገዛውቲ፣ ናቱ ሕብረተሰብ ኣብ ጸገማት ዘሎ ሕብረተሰብ ይኸውን። መቸስ ከከም ከተሙን ከከም ቦትኡን ይፍለ እዩ። ግን ሓደ ሓደ ግዜ እዚ ናይ ክራይም ይኹን እዚ ናይ ጋንግ ሽግራት ኣብዚ ከምዚ ዓይነት ቦታታት ብብዝሒ ይረአ ኣሎ። ስለዚ እንታይ ክብሎ ዝደሊ ብሓፈሽኡ ምዕራብ ጽቡቕ ነገራት ኣለዎ፣ ሕማቕ ነገራት ኣለዎ። ክዕወት ዝደለየ መዕወቲ ዕድል ኣሎ። ጽቡቕ ዝደለየ ጽቡቕ ክገብር ይኽእል፣ ሕማቕ ዝደለየ ሕማቕ ክገብር ይኽእል። ኩሉ ምርጫ ኣለዎ። ስለዚ ንሕና ተስፋና እንታይ እዩ? እቲ ሕብረተሰብና እቲ ዝሓሸ ምርጫ ክገብር፣ ነፍሱ ክረብሕ፣ ንውላዱ ክረብሕ፣ ነቶም ተጸጊሞም ተሸጊሮም ዘለዉ ኣሕዋትና ኣብ ሃገርና ይኹን ኣብ ካልእ ስደት ሃገራት ንዖም ከኣ ንኽንሓግዝ ንኽንበቅዕ ንሕና ካብዚ ክንነፍዕ ኣለና። وجزاكم الله خيرا. السلام عليكم ورحمة الله وبركاته. بارك الله فيك ሸኽ እስማዒል ሙኽታር። ክቡራት ኣሕዋትን ኣሓትን፣ ኣነ ሓፍትኩም ከውሰር ዓብድራሕማን። ንቐጽል ኣለና ናይ ሎመዓልቲ ፕሮግራም። ስፋሕ ኣቢሉ ዝገለጾ ሎመዓልቲ ኣርእስቲ እቲ ሽግራት ዘጓንፈና ኣብ ሃገራት ምዕራብ ዘለና ከም ኤርትራውያን ከም ኣስላም እዩ ናይ ሎመዓልቲ ኣርእስቲ። ስለዚ ሕቶ ተለኩም ስታር 5 ትቐጥለይ ኢድኩም ሓፍ ከም ዘበልኩም ክፈልጥ ምእንቲ ድሓርቲ መስመር ክኸፍተልኩም እየ። ስታር 5 ሓንሳብ ትቐጥለይ። ክምለስ ተኮይነ ንቁሩብ ንድሕሪት እንተ ደኣ ኣፍቂድካለይ ሸኽ እስማዒል ሙኽታር፣ ባረከላሁ ፊክ ወጀዛከላሁ ዓና ኣልፍ ኸይር እንዳበልኩ፣ እቲ ጽማቕ ናይቲ ዘረባ ዝበልካዮ ሰለስተ ነጥቢ ኣስፊሕካ ገሊጽካየን። እታ ሓንቲ ነጥቢ እንታይ እያ ነይራ? እቲ እስልምናዊ መንነት ምዕቃብ ማለት እዩ። ኢስላሚክ ኣይደንቲቲ ናትና ከመይ ጌርና ፕሪዘርቭ ከም ንገብሮ ኣገዳሲ ምዃኑ፣ ከም ሶሉሽን ወይ ድማ ከም ነዚ ነገር መፍትሒ ኣቕሪብካዮ ማለት እዩ። እዚኣ ሓንቲ ነቶም ደንጊኹም ዝመጻኹም ማለት እዩ። እታ ካልኣይቲ ድማኒ ኣስፊሕካ ዝገለጽካያ ንሳ ድማ እንታይ እያ? ሰላምን ቅሳነትን ወይ ድማ ሰላምን ምቅድዳውን ኣብ ስድራ ቤት ምህላው ከመይ ኣገዳሲ ምዃኑ እዚኣ እታ ካልኣይቲ ነጥቢ ነይራ ማለት እዩ። እታ ሳልሰይቲ ነጥቢ ድማ ኣነ ከም ዝተረድኣኒ ኣብቲ ወልፌር ወይ ድማ ፖቨርቲ ሳይክል ምእንቲ ክንወፅእ እቲ ዙርያ ናይ ድኽነት ኣሎ ኣብ ሙሉእ ኖርዝ ኣሜሪካ ማለት እዩ። ኣብ ካናዳን ኣሜሪካን ግን ናብ ወልፌር ከም ክንፅዕር ክንወፅእ ካብኡ ካብ ብዙሓት ፋሚሊ ኣብ ወልፌር ደቆም ዘዕብዩ ስለ ዘለዉ ንሱ ድማ ኣብ ክንደይ ሽግር ስለ ዘእትወና ካብ ዙርያ ናይ ድኽነት ካብ ወልፌር ክንወፅእ ክንፅዕር ኣለና ከም ኤርትራውያን ከም ኣስላም። እንሻ ኣላህ ረቢ የኽእል። ሕቶ ዘለኩም ወይ ድማ ዝኾነ ሓሳባት ዝድግፍ ወይ ዝነቅፍ ነቲ ናይ ሎም መዓልቲ ዝተገለፀ ኣስፊሑ ዕድል ንህበኩም ኣለና። ስታር 5 እንሻ ኣላህ። السلام عليكم. عليكم السلام. ኣና ዓብድራሕማን ካብ ተፈደሊ። ኦረንጅ ካውንቲ። ኣቐዲመ ዒድ ሙባረክ ይብለኩም ንኩልኻትኩም፣ እንሻላህ ምን المقبولين። ሸኽ፣ ክሓተካ ዝደለኹ ካብተን ኣይደንቲቲ ትብለን ዝፀናሕካ ናይ እቲ ነቲ ኣይደንቲቲ ናቶም ሶሊድ ክኸውን ሲ ኣድላይ ዶ ኣይኮነን? እስላሚክ ኣይደንቲቲ ኢልካ ግን እቲ መሰረት ናይ ወለዶም ዝመፅሉ እቲ ኤሪትሪያን ኣይደንቲቲ ናቶም ሲ ብዙሕ ኣይነተኩረሉን ኢና ንሕና፣ ስፔሻሊ እስላም ኤርትራውያን። ስለዚ I feel እኑ it's a good factor ነቶም ደቅና to have a solid identity፣ መንነቶም ንምፍላጥ ጥራይ ከም እስላም ዘይኮነስ ከም ኤርትራውያን፣ እቲ ቃልሲ እቶም ወለዶም ዝገበርዎ ንምንታይ ኣብዚ በፂሖም ኣለዉ ሲ ኣድላይ ኮይኑ ዶ ኣይስማዓካን? To make them ያኒ whole ነቶም ደቅና ማለት እዩ። And I just wanted your comments on that. جزاك الله خير. طيب، جزاك الله خيرا. እያ እዛ ዝበልክያ ነጥቢ ኣድላይት ነጥቢ እያ። ኣነ ክብሎ ዝደሊ እንታይ እዩ፣ እዞም መንእሰያት ናህና ኣብዚ ዝተወለዱ ኣብዚ ዝዓበዩ፣ ቀዳማይ ነገር እዚ ሃገር እዚ ሃገሮም እዩ። ኣሜሪካ ይኹን ካናዳ ይኹን ዓዲ እንግሊዝ ይኹን እዚ ሃገሮም እዩ። እዚ ሃገሮም ስለ ዝኾነ ከዓ ኩሉ ግዜ እዚ ናይ ወጻእተኛ ዓይነት ኣረኣእያ ኣብ ልቦም ንኸይሓድር፣ ከምኡ ምግባር ኣድላይ እዩ። እንታይ ማለት እዩ? ንሕና እቶም ደቅና ኣብዚ ሕብረተሰብ ክዕወቱ ኢና ንደሊ። ኣብቲ ናይ ፖለቲካዊ ኩነታት ናይቲ ሃገር፣ ቁጠባዊ ታሪኽ ናይቲ ሃገር ምፍላጥ ኣድላይ እዩ። ስለዚ they have to be full American citizen, proud and full American citizen። ሓደ ሓደ ግዜ ዝሪኦ እንታይ እዩ? ኣብ ገሊኡ ሕብረተሰባት፣ እቶም ኣቦታት ደቆም ወላ ኣብዚ ይውለዱ ወላ ኣብዚ ይዓብዩ ደኣ እምበሪ ከምዚ እዚ ዘይሃገሮም እሞ ኸዓ እስኪ ፓኪስታን ምስ ተመሓየሸ ወይ ኣፍጋኒስታን ምስ ተመሓየሸ ኣብኡ ክንመልሰኩም ኢና። እዞም ቆልዑት እዚኣቶም ፓኪስታን ኣይፈልጥዎን እዮም፣ ወላ ኣፍጋኒስታን ኣይፈልጥዎን እዮም። እዚ ሃገሮም። ስለዚ፣ ተመዛዘነ ኣገባብ ክንርኢ ኣለና። ሓደ፣ እዚ ዓዲ እዚ ዓዶም ከም ምዃኑ ከምቲ ካልእ ወዲ ዓዲ፣ ብመጠኑ፣ ተሳታፍነትና ተገዳስነት ክርእዩ ከም ዝግባእ ኣብቲ ዘሎ ኣብዚ ናይ ሕብረተሰብ ኣክቲቪዝም ክሳተፉ ኣድላይ እዩ። ንኣብነት ኣብ ኣሜሪካ ይኹን ኣብ ካናዳ ይኹን ሕጂ ይረኣዩ ኣሎ መንእሰያት ኣብቲ ናይ ፓርላመንት ኣትዉ ኣለዉ፣ ክሳብ ሚኒስትር ደረጃ ዝበፅሑ ኣለዉ። ደቅና ከዓ ከምኡ ኣተሓሳስባ ክሓስቡ ክነተባብዖም ኣለና። ግን ከዓ ምስዚ ተኣሳሲሩ ታሪኾም ክፈልጡ፣ ሃገሮም ክፈልጡ፣ ንሃገሮም ከም ዝሓልዩ ምግባር ከዓ ኣድላይ እዩ። እንታይ ማለት እዩ? እቲ ናይ ምዕራብ ሕብረተሰባውን ፖለቲካውን ኣገባብ ክልቲኡ ምንነት ንኽትሕዝ፣ ጌጋ ኣይኮነን። I am Irish American, I am Polish American ከምኡ ዝብሉ ትሰምዕ ኢኻ። ኣብ ኣሜሪካ ዝነበሩ ደቂ ኣይርላንድ፣ ኬነዲ ፋሚሊ ካብ ኣይርላንድ እዩ መሰረቶም። እቶም ኣሜሪካን ኣይሪሽ ኣሜሪካውያን ዳ ይኹኑ ኣብቲ ናይ ኣሜሪካ ጉዳይ ኣሜሪካውያን ዝሳተፉ ዳ እምበሪ ነቲ ናይ መሰረት ሃገሮም ኣይርላንድ ይግደሱ ነይሮም፣ ታሪክ ፈልጡ ነይሮም። እሞ ከዓ ኣብኡ ኣብቲ ዝርከብ ዝነበረ ቁልውላዋት ብኸመይ መልክዕ፣ ነቲ ቁልውላዋት፣ ንኣልዮ ኢሎም ኣብዚ ብዙሕ ጎስጓስ የካይዱ ነይሮም። ስለዚ ንሕና እቲ መንእሰይ ናህና ኣሜሪካዊ ኮይኑ ካናዳዊ ኮይኑ፣ ከም ወዲ ሃገር መልክዕ ምስቶም ካልኦት መጠን መጠኑ ንክሳተፍ ተወሳኺ ከዘበዝ ከዓ ታሪክ ናይ ሃገሩ ኤርትራ ፈሊጡ ንኤርትራ ክሓሊ ኣብ ዘለዎ ደረጃ ብናይ ሁማኒታሪያን ኮንሰርን ይኹን ብካልእ ኮንሰርን ይኹን ናይ ሃገሩ ክግደስ ኣድላይ እዩ። ኣነ ካብዚ ክብሎ ዝደሊ ኣብ ናይ ኤምስሎም ዓመት ሓደ ናይ ኤርትራዊ ታሪክ ፈላጥ ዶክተር ቬኑሳ ተፀዊዑ ነይሩ። እቶም መንእሰያት ከዓ፣ ካብኡ ዳርጋ ብዙሕ ተጠቂሞም ዘይፈልጥዎ ነገራት ፈሊጦም ከምኡ ጌርካ ምዝዛን ፅቡቅ እዩ። ኣነ ክብሎ ዝደሊ ሓደ ሓደ ቦታ፣ እዚ ዓዲ እዚ ዳርጋ ዘይ ዓድና ዝብል ኣረኣእያ ኣብ ደቆም የስፍሩ። ዳ እዚ ዓድና እዩ። እዚ ተወሊድካሉ ዝዓበኻሉ እዚ ዓድኻ እዩ። ግን ካብ ካልእ ዓዲ ኣለካ፣ ናይ ኣቦታትካ ዓዲ ኣለካ፣ ናይቲ ዓዲ ታሪክ ፍለጥ፣ ብኡ ኻ ትግደስ። ሚዛን ጌርና ክልቲኡ እንተማሊና ፅቡቅ እዩ ኢንሻአላህ። بارك الله فيك. جزاك الله خير. ካልእ ሕቶ ተለኩም ወይ ድማ ሓሳብ ከተቕርቡ ተደሊኹም *5 ተቐጡለይ ካብ ቴሌፎንኩም *5 ሓንሳብ፣ ክሳብ ትድውሉ እንዳተፀበና ኣነ ካባኻ ዝደልያ ሸኽ እስማዒል ሙክታር ርእይቶ፣ ከምቲ ሓንቲ ሓፍትና ዝበለቶ እዚኣ ድማ ብዛዕባ ሽግራት ተጓንፈና ዘሎ ኣብ ሃገራት ምዕራብ እንድዩ፣ ብዙሕ ኣይተዛረብናላን። ሓንቲ ሓፍትና እንታይ ኢላ ዘለናዮ ሶሳይቲ ወይ ድማ ዘለናዮ ሕብረተሰብ high rate of divorce, low rate of marriage ኢላቶ። High rate of divorce, low rate of marriage እንታይ ማለት እዩ? እቲ ፍትሕ በዚሑ እቲ መርዓ ድማ ብጣዕሚ ውሑድ እዩ ኣብቲ ናትና ሶሳይቲ ወይ ኣብቲ ናትና ኮሚኒቲ። ቀደም ኣብ ዓድና እንከለና እንተ ደኣ ሽግር ተሎ መንጎ ሰብኣይን ሰበይትን፣ ኮንፍሊክት ሬዞሉሽን ኣብ ኩሉ ኣሎ። ከይድ ኢልካ በዚ ኣብ ኣኮታት፣ በዚ ሓወቦታት፣ በዚ ጎረባብቲ፣ እክብ ኢሎም፣ ክፈላለዩ ዝሓስቡ፣ ሰብኣይን ሰበይትን ኣተዓርቕ ኣቢሎም ኩርይ ኣቢሎም ናብ ሓዳሮም ምልስ የብልዎም ኣብ ውሽጢ ሓፂር ግዜ። ኣብዚ ዘለናዮ ፋሕ ብትን ስለ ዝበለ እቲ ሕብረተሰብ፣ እቲ ዓቢ ሰብ ተሳኢኑ፣ እቲ ዝመርሕ ተሳኢኑ፣ እቲ ዝመክር ተሳኢኑ፣ እቲ ዝጥርንፍ ተሳኢኑ፣ እዚ ዓቢ ሽግር ስለ ዘጓንፈና ዘሎ ከም ኣስላም ኤርትራውያን እቲ ፍትሕ ይበዝሕ ኣሎ። እቲ መርዓ ድማ ዳርጋ ብዙሕ ኣይትርእን ኢኻ ማለት እዩ። ልልኣሰፍ ሕጂ እቲ ሓደ ካብቲ ዕንቃፈን ድዩ ኣብቲ ናትና ዘለናዮ ናብራና ከመይ ትሪኦ እዚ? ከመይ ጌርና ኸ ከነዕርዮ ንኽእል? በቲ ርእይቶኻ ሸኽ እስማዒል ሙኽታር፣ ተፈደል። ወላሂ ናይ ሓዳር ጉዳይ፣ ጠብዓን ከም ከውስር ተወሰቶ፣ ይረአ ኣሎ ብብዝሒ ጸገም እዚ። ሓደ ካብቲ ጸገማት እንታይ እዩ? ገሊኦም ብሓሳብ 20 ዓመት፣ 30 ዓመት ኣብ ስዑድያ፣ ኣብ ሱዳን፣ ኣብ ዓድና ዝነብሩ ነበሩ። እዚ ክመፁ እንከለዉ ኣብ ዓመቶም ኣብ 2 ዓመት ዝፈላለዩ ኣለዉ። እንታይ እቲ ሽግር ማለት እዩ? ሓደ ካብቶም ክልተ ወይ ሰብኣይ ወይ ሰበይቲ ምስቲ ዘሎ ሓድሽ ኩነታት ምልዋጥ ወይ ኣዳፕት ምግባር ዘይምኽኣሎም ሓደ ሓደ ግዜ ሽግርን ጸገምን ይፈጥር። ግን ኣብ ልዕሊኡ ኸ እንታይ እዩ? እቲ ቀደም ሰብ ክነብር እንከሎ ብሃገር ኤክስተንድድ ፋሚሊ ነይሩ። ኤክስተንድድ ፋሚሊ ማለት እንታይ እዩ? ኣዝማድ ኣለዉ፣ ሓውቦታት፣ ኣኮታት፣ ኣባሓጎ፣ ኩሉ የማን ጸገማን ብኩሉ ሰብ በዝማድ ተኸቢቡ እዩ ዝነብር ነይሩ። ሽግር ክነብር እንከሎ ዓራቂ ነይሩ፣ መኻሪ ነይሩ። እዚ ሎሚ ብቐሊሉ ኣይርከብን ኣሎ። ሰብ ምኽንያቱ ፋሕፋሕ ተባሃሂሉ። ብተወሳኺ ነዚ ኸዓ እቲ ናይ መርዓ ዕድላት ከዓ ብፍላይ ንደቂ ኣንስትዮ እናፀበበ ኸይድ ኣሎ። ምኽንያቱ እቲ ናይ ባህልና ኩሉ ግዜ ዝሓትት ወዲ ተባዕታይ እምበር እታ ጓል ኣንስተይቲ ትሓትትን እያ። እንታይ ኮይኑ ገሊአን ብሰንኪ ዘይምፍላጥ ቀደም ርኢኻ ዓበይቲ ኣይድቅሱን እዮም ነይሮም። ጓልና ከነምርዓዋ ኣለና ወይ ኢሎም ላዕሊ ታሕቲ ይብሉ ነይሮም። ንዓ ከለ ወዲ ከለ ነዚኣ ተመርዓው፣ ነዚኣ ተመርዓው፣ ነዚኣ ተመርዓው ኢሎም ይገጣጥምዎ ነይሮም። ሎሚ ከምኡ ዓይነት የለን። ሰብ ኣይፋለጥን እዩ። ኣብ ኩሉ ፋሕፋሕ ኢሉ፣ መናቤላ፣ መናቤሎ ከምኡ ዘጋጥም፣ ከምዚ ማቺንግ፣ ቀደም ማቺንግ ነይሩ ኣብ ዓድና፣ ግን ማቺንግ ብናይ ዓበይቲ ደረጃ እዩ ዝግበር ነይሩ። እዚ ከምዚ ዘይምህላው፣ ልክዕ ሽግር ይፈጥር። ተወሳኺ ነዚ ከዓ፣ ብፍላይ እዚ ነዞም ሓድሽ ዝምርዑ ዘሎ፣ ኣብዚ ዝዓብዩ ዘሎ መንእሰያት፣ እዚ ቁሩብ ዝለይ ኣስጋኢ ዝኾነ ኩነታት ይረአ ኣሎ። ኣነ ከዓ እዚ ብኤርትራ ጥራሕ ኣይኮንኩን ዝሪኦ ዘለኹ፣ ካልኦት እውን ይሪኦ እየ። መርዓ ግበር ማለት እዩ። ማሻኣላህ፣ ሰብ መፅእ፣ ይሕጎስ፣ መብሩክ ይበሃል። ድሕሪ 3 ወርሒ ፍትሕ ይርከብ። እዚ ከዓ እንታይ እዩ? እዚ ፍትሕ ዝርከብ ከዓ፣ ናይ እንታይ ሽሙ፣ ናይ ስድራ ናይ ሶሻል ጉዳያት ፍልጠት ዘለዎም ሰባት፣ ፕሪ ማሪታል ካውንስሊንግ፣ ቅድሚ መርዓ ናይ ምቅርራብን ናይ ምድላውን ኣገባብ ብዘይምህላው እዩ። ቀደም ሪኢኻ እታ ኣደ ነታ ጓላ ተቕርባ ነይራ፣ እንታይ ከም ትገብር፣ ናይ ገዛ ምቅድዳው ኩሉ ተምህራን ተቕርባ ነይራ። ሎሚ ሓዳር እንታይ ከም ምዃኑ ከይፈለጡ፣ ኣብ ሓዳር ዝኣትዉ ኣለዉ። ነዚ እንታይ እየ ክብሎ ዝደሊ? እዚ ሽግራት እዚ እናበዝሐ ይኸይድ ኣሎ። ብቐሊሉ ዝፍታሕ ሽግር ኣይኮነን፣ ግን ኣብ መንጎና ምዝርራብ ክህሉ ኣለዎ። ብዝያዳ ርክብ ምስቶም ኣብ ዓዲ እንግሊዝ ዘለዉ፣ ምስቶም ኣብ ኣውስትራልያ ዘለዉ ክህሉ እንከሎ፣ ኣውስትራልያ ዘለዉ ካብ ኣሜሪካ ክምርዓዉ ክኽእሉ፣ ኣሜሪካ ዘለዉ ካብ ስዊድን እንታይ ማለት እዩ? እቲ ፑል ወይ ከዓ እቲ ዕድል ናይ ምምርዓው እናበዝሐ ክኸይድ ይኽእል። ተወሳኺ ነዚ ከዓ ብሽማግለ፣ ክሳብ ሓዊ ከይተረኽበ እንከሎ ነቶም መንእሰያት ናይ ምኽሪ ምሃብ፣ ናይ ምድላው እዚታት ኣድላይ ይኸውን። እዚ ከምዚ ዓይነት ፕሮግራማት፣ ወላ ኣብ ሕብረተሰብና እንተዘይተረኽበ፣ መብዛሕተን መሳጊድ እዚ ሽግራት ርድአን ስለ ዘሎ ብዝያዳ ኣትኩሮ ይህብዎ ኣለዋ። ሓደ ኢማም ሓደ ግዜ ከም ዝበለኒ፣ ኣነ፣ ናይ ሓንቲ ዓባይ መስጊድ ኣብ ኣሪዞና ኣብ ሓደ ቦታ ምስ ተራኸብና፣ ኢማም ሎሚ መብዛሕትኡ ግዜኡ ኣብ ናይ ስድራ ጉዳያት ደኣ እምበረይ ንሰብ ኢማም ኣብ መስጋድ ኣይኮነን ዘሕልፎ ይብል ነይሩ። ስለዚ ልክዕ እዩ፣ ሽግር ዘሎ። መሳጊድ ከዓ ዝተፈላለዩ ፕሮግራማት የካይዳ ኣለዋ። ኣብኡታት ከዓ ክንሳተፍ ንፅዓር። ብተወሳኺ ብናይ EMC ደረጃ ይኹን ብካልእ ይኹን እዚታት ክንሓስበሉ ዝግባእ ጉዳይ እዩ። ናይ ፍትሕ ጉዳይ ኣብ ኖርዝ ኣሜሪካ ብሓፈሽኡ ንኣና ሕብረተሰብ ጥራሕ ኣይኮነን፣ ላዕሊ እዩ ዘሎ። ግን ብናይ ሕብረተሰብና ደረጃ ብፍላይ ናይ መንእሰያት ማሪታል ካውንስሊንግ ብጣዕሚ ኣድላይ እዩ። ወላሁ ኣዕለም። ባረከላሁ ፊክ። ዝኾነ ሕቶ ዘለኩም? ኦኬ፣ ካብ መስመር ክኸፍተልኪ ካብ ሉዊቪል ኬንታኪ፣ ተፈደሊ፣ መስመር ከፊተልኪ ኣለኹ። Yes. السلام عليكم ورحمة الله وبركاته. جزاك الله ألف خيرا، شيخ مختار، وجزاك الله ألف خيرا، ሓፍትና ከውሰር። እዚ ወርሒ ሓለቃ፣ ማሻአላህ፣ ኢንሻአላህ في ميزان حسناتك. እታ ሕቶ ክሓታ እንታይ መስለካ ሸኽ ሙክታር፣ እዚ ደቅና ኣብዚ ከምዚ ዝበልካዮ ኣብዚ ተወሊዶም ዓብዮም ናይዚ ሕብረተሰብ ለሚዶም፣ ሕጂ ኣብቲ ግዜ መርዓ ክበፅሕ ከሎ ንሕና ኤርትራውያን ክምርዓው ንደሊ፣ እሶም ድማኒ ኣብዚ ስለ ዝዓበዩ እቲ ከምኡ ተገዳስነት የብሎምን። ሕጂ ብኡ ብዙሕ ሰሓቦ ግተቶ መፅእ፣ ኣብቲ ካልእ ዓለት እንተተመርዕዩ እቲ ታሽሙ እቲ ርክብ ናይ ፋሚሊ ብዙሕ ስትሮንግ ኣይኸውንን። ሕጅስ እንታይ ዓይነት ምኽሪ ትህበና ነቶም ወለዲ ቆልዑ ደቅና ኣብዚ ደቂ ዘለውና ተወሊዶም ዝዓበዩ? So I just wanted your opinion. ኦኬ። ከምቲ ተረድኣትኒ እታ ሕቶሲ ተገዳስነት የብሎምን ደቂ ዓዶም ክምርዓዉ ኣብዚ ዓዲ ስለ ዝተወለዱ ዝዓበዩ ከም ናቶም ባክግራውንድ ስለ ዝደልዩ ሓንሳብ ሓንሳብ ደቂ ዓዶም ኣይደልዩን ክምርዓዉ እያ ትብሊ ዘለኺ። ጽቡቅ ኣለኹ? ኣነ ሕጂ ከም ምሳሌ ክበኪ ሓፍትና፣ ንኣብነት ኣብ ሃገርና ዝዓበየ ሓደ ሓውና፣ ወብዛ ዓዲ ዝዓበየት ሓንቲ መንእሰይ መን ናብኣ ዝያዳ ይቐርብ? ኣብቲ ኣብ ኣስመራ ዘሎ ወዲ ሓወቦኣ ወይስ ኣብቲ ኣብዚ ተወለደ ምስኣ ኣብ ቤት ትምህርቲ ዝኸደ ፓኪስታናዊ ዝብል ሕቶ እንተልዓልኪ፣ ልክዕ እዩ። ብናይ ኣቦታት ደረጃ ይኹን ብናይ ወለዲ ደረጃ ይኹን ይምክን ምስቲ ፓኪስታን ዘራኽብ የብላን። ግን ብናይ ዝዓበየሉ ሕብረተሰብ ብናይ ኣረኣእያ መልክዕ እቲ ፓኪስታን ዝያዳ ቀርባ ካብቲ ወዲ ሓወቦኣ። እንታይ ማለት እዩ ኣነ? እቶም ኣብዚ ዓዲ ተወለዱ ኣብዚ ዝዓበዩ እዚ ዓዶም፣ እዚ ባህሎም፣ እዚ እዩ እቲ ናቶም መሐንበሲ ወይ እዚ እቲ ናቶም ሃዋሁ። ንሕና እቲ ሃገርና ብዙሕ ደስ ዝብለና፣ ባህልና ደስ ዝብለና፣ ንዖም ግን ኣይዓበዩሉን ኣይፈልጥዎን እዮም። ወላ ተፈለጥዎ እውን ብዝያዳ ናይዚ ዓዲ ልምዲ ስለ ዘዕብሉሎም እቲ ናቶም ዝንባለ ናብዚ ዝያዳ ይኸውን። ስለዚ ንዓና ዘጋጠመና ሽግር እንታይ እዩ? ንሕና ኢና እንታይ ንደሊ? ቁኑዕ ዝኾነ ወዲ ዓድና ክምርዓው ነተን ደቅና እሱ እቲ ሰብና ዝፈቱ። ምኽንያቱ ብክልቲኡ ክማልኣልካ እንከሎ ደስ ይብለልካ፣ ብዲን ይማልኣልካ፣ ብባህልኻ ይማልኣልካ። ስለዚ ክትመጽእ እንከለኻ ወላ ናይ ቋንቋ ሽግር የብልካ፣ ናይ ባህሊ ሽግር የብልካ። ኣቦ ኮይንካ እንዳ ጓልካ ክትኸይድ ከለኻ ሰብኣያ ጻዕዳ ተኾይኑ ቁሩብ ትለይ እቲ ናይ ልምዲ ይምክን ጸገም ክህልወካ ክኽእል። ወዲ ዓድና እንተኾይኑ ግን ክትጸገም ኣይክህልወካን እዩ። ስለዚ እዚ ክርከብ ከሎ እቲ ዝሓሸ እዩ። እዚ ንኽርከብ ከ እንታይ የድሊ ማለት እዩ? እቲ ሕብረተሰብና ክፋለጥ ኣለዎ፣ ክዛመድ ኣለዎ። ናይ ሓባር እቶም መንእሰያት ዝፋለጡሉ ሃዋሁ ምፍጣር ኣድላይ ይኸውን። ከምዚ ንኣብነት ናይ EMC ካምፕታት ሕጂ ጽቡቅ እዩ፣ ክፋለጡ ዕድል ረኽቡ። ከምኡ ዘመሰለ ብተደጋገመ መልክዕ እዚ ዝራኸቡሉ ሃዋህው ክርከብ እንከሎ ክፋለጡ ክእሉ፣ ተፋሊጦም ካኻቡ ከምዚ ነገር እቲ ኣብ ገለ ክበፅሕ ይኽእል ማለት እዩ። ግን እዚ ኸ ኩሉ ግዜ ኣይክርከብን እዩ። እዚ ኩሉ ግዜ ክርከብ ዘይከኣል ስለ ዝኾነ ኸዓ እንታይ ሽሙ ክንብሎ ኣለና፣ ደረጃ ክንብሎ ኣለና። ተተረኺቡ ቀዳማይ ቁኑዕን ጽቡቕ ዝኾነ ወዲ ዓድና። እዚ ዘይከኣል ተኾይኑ ቁኑዕ ዝኾነ እስላማይ፣ እዚ እቲ እስላማይ ዝኾነ እስላማይ ረሱሉላህ ሰለላሁ ዐለይሂ ወሰለም ከም ዝበልዎ፣ "إذا جاءكم من ترضون دينه وخلقه فزوجوه." ዲንን ጠባይን ዘለዎ ጓልኩም ክሓትት ተመጽአ ሃብዎ። ዲንን ጠባይን ዘለዎን ዘይወዲ ዓድና ካብቲ ዲንን ጠባይ ዘይብሉ ወዲ ዓድና ዝሓሸ እዩ። ስለዚ ክልቲኡ ክነማልእ ተኸኢልና ጽቡቕ። ሓደ ሓደ ግዜ ግን እዚ ብቐሊሉ ኣይርከብን ይኸውን። እዚ ዘይርከበሉ ኩነታት ክሳብ ምፍሕፋሕን ክሳብ ምብትታኽ ምብጻሕ ኣየድልይን እዩ። እቲ ዝደልያ ዘሎ ወይ እቲ እሳ ዝወስዳ ዘሎ ቅንዕና ዘለዎም ረቢ ዝፈርሑ መንገዲ ዝሓዙ ዕዉታት ሰባት ኮይኖም እቲ ኩነታት ይልወጥ ኣሎ። ምስ ኩነታት ከዓ እቲ ናህና ኣረኣእያ ክንልውጦ ከዓ ኣድላይ ይመስለኒ። ወላሁ ኣዕለም። ባረከላሁ ፊክ ሸኽ እስማዒል ሙኽታር። እምበኣርከስ ክቡራት ኣሕዋትን ኣሓትን ኣብዚ ናይ ሎመዓልቲ ቴሌኮንፈረንስ ወይ ድማ ኣኼባ ክንዓጽዎ ኢና ማለት እዩ። ናይ ሎመዓልቲ ርእስቲ እቲ ሽግራት ዘጓንፈና ኣብ ሃገራት ምዕራብ ዘለና ኤርትራውያን ኣስላም እዩ። ሓደ ክልተ ሰለስተ ዝኸውን ነጥብታት ኢና ተንኪፍና። ገፊሕ ነዊሕ ሰፊሕ ስለ ዝኾነ እቲ ኣርእስቲ ካብ ሰዓት ንላዕሊ እዩ ዘድሊ፣ ግን በቲ ዝተኸኣለ መጠን ብጣዕሚ ጽሙቕ ኣቢልና ነቲ ነገር ብሸኽ እስማዒል ሙኽታር ገሊጽዎ ሎመዓልቲ። ኩልኹም ሎመዓልቲ ተሳተፍኩም ማሻኣላህ ልዕሊ 25 ፋሚሊ ደዊልኩም ካብ ምሉእ ኖርዝ ኣሜሪካ ማሻኣላህ። ሕጂ ሓንቲ እሞ ሓንቲ ደቂቕ ክትህበና ሸኽ እስማዒል ሙኽታር መቕሪብ ኣኺሉካ ኣሎ። ሓውና ካብ ዋሽንግተን ዲሲ ኣሕፅር ተቢልካ እታ ሕቶ ፅቡቕ ነይሩ፣ ግዜ ስለተወድአ። Go ahead፣ ከፊተልካ ኣለኹ መስመር። ካብ ዋሽንግተን ዲሲ 4120። ሰላም ዓለይኩም፣ ከፊተልካ ኣለኹ። ኣሰላሙ ዓለይኩም። ካብ ዋሽንግተን ተኾይነ ናተይ ማለት ድያ? ናትኪ እያ፣ ናትኪ እያ። ኣህለን ወሳህለን። ኣህለን ወሳህለን። Go ahead። መርሓባ። ሰላሙ ዓለይኩም። ስማዕ ኣለኹ ከውተረይ? ስማዕ ኣለኺ። ሽምኪ ተደሊኺ ትህቢ፣ ተዘይደሊኺ ደሓን ከም ድላይ። ኣሰላሙ ዓለይኩም። ኣነ እኮ ደሓን፣ ሽመይ ስቶም ሳልሕ ካብ ዋሽንግተን። ብቐዳምነት ጀዛኩሙላህ ኸይር ሸኽ ሙክታር፣ ከምኡ እውን ከውተር ሓፍትና። It's a great job። ብጣዕሚ ጽቡቕ። እታ ሕቶ ናተይ ወይ ከዓ ከም ካመንት ድያ ክገብራ ኣይደኖ። ኣብዚ ግዜ ዘለናዮ ሲ በዚ ናይ ሕብረተሰብና ብሕልፊ ኣብ ናይ ኤርትራውያን ኣስላም ኣብዚ ዕድመ እዚ ሕጂ ብሕልፊ በዚ ንሪኦ ዘለና ኣጋጣሚ ኮይኑ ሲ ካብ ዕድመ ንላዕሊ ካብ 40 ወይ ካብ 50 ንላዕሊ ብዙሕ ፍትሕ ይረኣይ ኣሎ። ብዙሕ ኣብ መንጎ ሰብኣይን ሰበይትን ብዙሕ ምፍልላይ ይርከብ ኣሎ። እዚ ክብል ከለኹ እቶም ደቆም ዳርጋ ሃይ ስኩል ወዲኦም ናብ ካሌጅ ዘለዉ ፍልልያት መፅእ ኣሎ። ነዚታት ከመይ ጌርና ክንዕቅቦ ንኽእል? ነዚታት ነዚ ሽግር እዚ ሲ ከመይ ጌርና ከነዕርዮ ንኽእል? ማዕዳ ነቶም ኣሰብኡት ወይ ማዕዳ ነተን ኣንስቲ ብክልቲኡ። ምኽንያቱ ደቅና ኣብ ምዕባይ በፂሖም ኣብ ሃይ ስኩልን ኣብ ካሌጅን እንተልዮም ኣብዚ ሽግር እዚ ከምቲ ዝበልካዮ ብናህና ሰንኪ ኣብ ሕማቕ ክወድቁ ስለ ዝኽእሉ ሲ ንክልቲኦም ማሕበር ኣቢልካ ምኽሪ እንተትህበና ከመይ ፅቡቕ ነይሩ። ጀዛከላ ኸይር። طيب፣ ሓደ ካብቲ ክንርድኦ ዝግባእ ሲ ናይ ሓዳር ርክብ ሓደ ካብቲ ኣዝዩ ኣድለይቲ ርክባት እዩ። ኣብ ቁርኣን ኣላህ ስብሓነ ወተዓላ ብዛዕባ ናይ ሓዳር ርክብ ክጠቕሰልና እንከሎ ኣላህ ስብሓነ ወተዓላ እንታይ ኢልዎ? ሚሳቀን ገሊዛ፣ ከቢድ ዝኾነ ሓላፍነት ወይ ምትእስሳር። ፍትሕ ከዓ ብቐሊሉ ክውሰድ ኣይግባእን እዩ። ረቢ ክንፈርሕ ኣለና። እዚ ነገር እዚ ከዓ ሓላፍነት እንሕተተሉ ነገር እዩ። እዚ ብመሰረቱ ክንርዳእ ንግብኦ እዩ። ተወሳኺ ነዚ ግን ክብሎ ዝደሊ ሓንቲ ኢድ በይና ኣይተጣቕዕን እያ። ሰብኣይን ሰበይትን ብሰላም ክነብሩ ተኮይኖም፣ ክልቲኦም ናይ ነንሕድሕድ ምርድዳእን ናይ ነንሕድሕድ ምቅድዳው ኣብ መንጎኦም ክህሉ ኣለዎ። ሙዓውያ ብን ኣቢ ሱፍያን ሓደ ካብቶም ብፆት ናይ ረሱሉላህ ሰለላሁ ዐለይሂ ወሰለም ይብል ነይሩ፣ እቲ ርክብ ናተይ ምስ ካልኦት ሰባት ከምዛ ሓንቲ ገመድ እያ ይብል ነይሩ። እዛ ገመድ ኣይትወድቕ ኣይትብተኽ፣ ኩሉ ግዜ ትኽ ምስ በለት እያ። ከመይ እዛ ገመድ ትኽ ትብል? እሶም ተሰሓብዋ ኣነ ኣፍኩስ የብል፣ እሶም ተፍኮሱ ኣነ ስሕብ የብል፣ ኩሉ ግዜ ትኽ ምስ በለት እያ ይብል ነይሩ። እንታይ ማለት እዩ? ቁሩብ ትለይ ናይ ምክእኣል ማለት እንታይ ማለት ፍሌክሲቢሊቲ ክህልወና ኣለዎ። ምስ ዕድመ ምንዋሕ ናይ ልምድን ናይ ባህልን ወይ ናይ ኩነታት ምልዋጥ ዝረአ ብዙሕ ለውጥታት ነገር ኣሎ። ሰብኣይ ከዓ ንኣብነት ገሊኣ ሰብኡት ከብዶም ክኸውን ሕጂ ብዓድና ኢሎም ወድሞ ዲኻ ኮፍ ኢሎም ክሽነ ምስታ ሰበይቲ ሽጉርቲ ክበትኹ ወይ ከብሉ ኢሎም ወድሞ ናብ ዓድና ኣብዚ ክመፁ እንከሎ ይከብዶም ማለት እዩ። ግን እቲ ኩነታት ተቐይሩ እዩ። ብዓድና እታ ሰበይቲ ትሰርሐን እያ ነይራ፣ ኮፍ ኢላ ትውዕል ነይራ። ሎሚ ግን ትሰርሕ ኣላ፣ ምሳኻ 8 9 ትኸይድ ኣላ። ያዕኒ ረቢ ዘይፈትዎ ነገር እዩ። እሳ ደገ ሙሉእ መዓልቲ ልፋዕ ክትብል ውዒላ፣ እሞ ኸዓ መፅያ ኸዓ ኣብ ገዛ ልፋዕ ክትብል እስኻ ዘይትሕግዝ፣ ግቡእ ኣይኮነን። ግን እታ ሰበይቲ ኸዓ በርዱ ልዙብ ብዝኾነ ገባብ ወላ እቲ ታሽሙ ተኸበደካ፣ እስኪ እቲ ክሽኖ ተኸበደካ ደሓን፣ ወላ እቲ ናይ ምሕፃብ ክዳውንቲ ናይ ላውንድሪ እስኻ ትወዝ። እንታይ ማለት እዩ? ታሽሙ ክህሉ ኣለዎ። ፍሌክሲቢሊቲ ምትዕንናድ ፅቡቅ ኣይኮነን። ግን ብተወሳኺ ነዚ ኸዓ እተን ደቂ ኣንስትዮ ኸዓ ቁሩብ ትለይ ምስ ግዜ ምንዋሕ ምምንናው ይመፅእ እዩ። ምምንናው ንኸይህሉ ከዓ ኩሉ ግዜ እቲ ፍቕርኻ ብኸመይ መልክዕ ትሕድሽ፣ ብኸመይ መልክዕ እቲ ናይ ገዛኻ ኣነባብራ መልክዕ ዝሓሸ ከም ዝኸውን ምዝርራብ፣ ምምይያጥ፣ ኣድላይ ይኸውን። ምኽሪ ዘይምስኣን ከዓ ሓደ ሓደ ግዜ በርዱ፣ ፀገም ይኸውን። ኮንስሊንግ ዝህቡ ኣለዉ፣ ሓበሬታ ዝህቡ ኣለዉ፣ ኣብ መስጊድ ይኹን ወይ ከዓ ብሓፈሽኡ ሶሻል ካውንስለርስ። ግን ሓደ ሓደ ግዜ እዞም ሰባት እዚኣቶም እቲ ናህና ባህሊ ኣይሎ ኣይፈልጥዎን እዮም። ሓደ ካልኣይ ነገር ከዓ ናይ ቋንቋ ሽግር ኣሎ። እቶም ኣቦ ሰብኣይን ሰበይትን ይምክን እንግሊዝኛ ኣይሰልጦምን ይኸውን፣ ፅቡቅ ክርድዎም ኣይክእሉን። ስለዚ፣ ቀዳማይ ነገር ከም ሕብረተሰብ መጠን ከምዚ ዓይነት ሽግራት ንኽንኣሊ ንዘራረብ። እንታይ ክብሎ ዝደሊ፣ ሓደ ሓደ ግዜ ሕብረተሰብና እናተፃዓርና መብዛሕትኡ ግዜ ኣብ ናይ ያሲን ዶ፣ ናይ ሞት ዶ፣ ኣብ ናይ ክለ ምብፃሕ ዶ ሓይልታትና ልክዕ ምብፃሕ ፅቡቅ እዩ። ግን ንሱ ጥራሕ ኣይኮነን እቲ ተቐዳምነት ክወሃቦ ዝከኣል። ከመይ ጌርና ሓዳራት ንሕሉ፣ ከመይ ጌርና ነዞም ሓደሽቲ ዝመፁ ዘለዉ ኣብ ጌጋ ቦታታት ከይወድቁ ንሕልዎም። እዚታት ሶሻል ኢሹስ እዚ ናይ ብዝያዳ ክንዛረበሉ ንኽእል ጉዳይ እዩ። ዝሓፍትና ከም ዝበለቶ ኸዓ እዚ ፀገም ይረአ ኣሎ። እዛ ሰብኣይን ሰበይትን መጀመርታ ረቢ ክፈርሑ ኣለዎም። ሳዕቤናት ናይቲ ዝገብሮ ነገራት ክርድኡ ኣለዎም። ኣብ መንጎም ከዓ ምክእኣል ክህሉ ኣሎ። እቲ ሕብረተሰብ ከዓ ብዝከኣል ሓበሬታ ምሃብን ምሕጋዝን ካብኡ ድሕር ክብል የብሉን። ወላሁ ኣዕለም። ኢንሻኣላህ ሕቶኺ ተመሊሱልኪ ክኸውን። ሓፍትና ስትኮን ኣለኺ ዶ? Thank you very much. Yeah, ኢንሻኣላህ ኣብ ዝመፅእ እውን ኣስፋሕ ኣቢሉ ከምኡ ተትገብረልና እውን ብጣዕሚ ፅቡቅ። ምክንያቱ ዘለናዮ ግዜ ብዙሕ ከምኡ ንርኢ ኣለና ኣብዚ ሶሳይቲ ንሕና። ጀዛከላ ኸይር ወጀዛከላ ኸይር ተውፅር ሓፍቲ። ወያት እምበኣርከስ ክቡራት ኣሕዋትን ኣሓትን ኣብዚ ክንዛዝሞ ኢና ማለት እዩ። ትመፅእ ዘላ ሓለቓ ኢንሻኣላህ ድማ ዕለት ኦክቶበር 8 ክትከውን እያ። ዕለት 8 ኦክቶበር ሰንበት ማለት እዩ። ኣቐዲምና ብፌስቡክ ይኹን፣ ከምዚ ናይ ሕጂ ዝገበርናዮ እዛ ሰሙን እዚኣ ቁሩብ ደኣ እምበር ዱንጊ ኣቢልና ነጊርናኩም ኣይትሓዙልና። ብኢሜይል ክመጻኩም እዩ። ኣብቲ ኢሜይል ዲስትሪቢዩሽን ሊስት እንተ ደኣ ተዘየለኹም ንገሩና ከነእትወኩም ምእንቲ ካልኦት ሰባት ድማ ኣብቲ ኢሜይል ዲስትሪቢዩሽን ሊስት ከነእትዎም ትደልዩ ተኾንኩም፣ ሓበሬታ ሃቡና፣ ናባይ ክትድውሉ ትኽእሉ ኢኹም። ኣነ ድማ ከእትዎ እየ ማለት እዩ ኣስማት። ብፌስቡክን ብኢሜይልን ጥራሕ ኢና ንነግር ዘለና። ሓደ ክልተ ሰባት ድማ መዘኻኸሪ ስለ ዝደልዩ ሓንቲ መዓልቲ ወይ ክልተ መዓልቲ ክተርፎ እንከሎ ድማ መዘኻኸሪ ኢሜይል ወይ ድማ ቴክስት ክንሰደልኩም ኢና እንሻኣላህ። ኣብ ዘዘለኹሞ ቦታ እንሻኣላህ ብኼር ብሰላም ብዓፍያ ብራህዋ፣ ብቅሳነት፣ ክትውዕሉ ክትሓድሩ ክትቅንዩ በዓልቲ ምሉእ ተስፋ እየ። ሸኽ እስማዒል ሙኽታር ጀዛክላ ኼር ክንብለካ ካልእ ንብለካ ነገር የለን። እንሻኣላህ ብዱዓ ጌርካ ናይ ሎም መዓልቲ ክትዛዝመልና፣ ይዕድመካ። ተፈደል። طيب، جزاكم الله خيرا، بارك الله فيكم. سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم ورحمة الله وبركاته. وعليكم السلام ورحمة الله تعالى وبركاته.